ክቡር ጋሻና ኣቶ ኩሉ ብርሃን እንተኣትዩ ኮይኑ ምልክት ክበኒ፣ ምስ ኩሉ ኣኽብሮት ኣብኡ ከሎ ከዓ ድምፂ ናይ ማይክሮፎን ቼክ ክገብር። ክሳብ ጋሻና ዝመፅእ ግን፣ ኦኬ፣ እዚኣ ኢዱ ሓፍ ኣቢሉ ኣሎ። ምእካብ ኢሉ ኣትዩ ኣሎ። ይፈትና እሞ ኣነ ክወርደሉ። ይፈትና። እስከ ክፍትና ጋሻና። ኦኬ፣ ደይብካ ፀኒሕካ ጋሻና፣ ግን ሎክ ግበራኻ። እታ ማይክ ሒዝካያ ፀኒሕካ። ኣይ ሆፕ ስማዕ ኩሉ ጋሻና ምስ ህዝቢ ተሓዊሱ ስለ ዘሎ ይርእዮ ኣለኹን። ጋሻና ኢድካ ሓፍ ከተብል፣ ምስ ኩሉ ኣኽብሮት፣ ኣብ ላዕሊ ኢድካ ሓፍ ከተብል ክርእየካ ሬድ ኦፍ ኣለካ። ኦኬ፣ ታንክ ዩ፣ ታንክ ዩ ክቡር ጋሻና። እምበኣርከስ ሎማዓንቲ ልሙድ ዕለት 20 ወርሒ 10 2019፣ ዕለት 19 ኣለና ሎሚ እውን። ሶሪ፣ ኣይተሓዙለይ። 20። ሶንደይ 20። እወ፣ ጽቡቕ ኣለኹ። ናይ ሎሚ ክቡር ጋሻና ኣቶ ኩሉ ብርሃን ኣብርሃም፣ እቲ ኣርእስቲ ሒዝዎ መፂኡ ዘሎ ንዓና ዝምልከት እዩ። ብፍላይ ነዞም ኣብ ሜድያ ንዋሳእ ዘለናን ናይ ሜድያ ተገልገልቲ እውን ዝኾናን፣ ብዙሓት እውን ተቃለስቲ ኣክቲቪስት ንሜድያ ዝጥቀምሉ፣ ንዕኡ ዘተኮረ ሰሚናር ኣርእስቲ እዩ ሒዝልና መፂኡ ዘሎ። ንሱ ከዓ ብሕፅር ዝበለ፣ እቲ ናይ ሜድያ ጥቕሙን ጉድኣቱን ብሓፈሽኡ እቲ ተራን ብድሆታትን ኣብ መራኸቢ ብዙሃን ዘሎ፣ ንዕኡ ብዝያዳ፣ ብፍላይ ከዓ ብደለይቲ ፍትሒ ዘሎ ኣጠቓቕማ ናይ ሜድያ፣ ርድኢትና ናይ ሜድያን ኣጠቓቕማ ናይ ሜድያን እንታይ ይመስል? ብፍላይ ብደለይቲ ፍትሒ፣ ንጡፋት ናይ ሜድያን ተጠቀምቲ ናይ ሜድያ ከዓ፣ ሓበሬታታት ካብ ሜድያ እውን ዝፅበ ደላይ ፍትሕን ምስዚ ዝኸይድ ዘሎ ጎስጓሳት፣ ካልእን ነዚ ብሓፈሽኡ ኣተኪሩ ወይ ኣማእኪሉ፣ ናይ ሎሚ ክቡር ጋሻና ኣቶ ኩሉ ብርሃን ኣብርሃም ምሳና፣ ዕድሜና ኣኽቢሩ ምሳና ተረኺቡ ኣሎ። እንቋዕ ደሓን መጻኻ ክቡር ጋሻና ኣቶ ኩሉ ብርሃን ኣብርሃ። ሕጂ እውን ዕድሜና ኣኽቢርካ፣ ሎሚ ኣብ ገዛ ሕድሪ ጀጋኑና፣ ነዚ ኣገዳሲ ናይ ሓበሬታ ወይ ናይ መራኸቢ ብዙሃን ብፍላይ፣ እዚ ሓድሽ መድረኽ ኣቲናዮ ዘለና፣ መቑፀሪ ዘይብሉ መራኸቢ ብዙሃን ብዝቐለለ መገድን ነዚ ዘመልክት ሰሚናር ሒዝካ ምሳና ኣብ ገዛ ሕድሪ ጀጋኑና፣ እንቋዕ ደሓን መጻኻ እንዳበልኩ ክቡር ጋሻና፣ ሕፅር ብዝበለ ነብስኻ ምስ ህዝቢ ኣላሊኻ፣ ናብቲ ሰፊሕ ሰሚናር ኣጠቓቕማ ሜድያ፣ ብፍላይ ተርኡን ብድሆታቱን፣ ብወገን ኣጠቓቕማ ደለይቲ ፍትሕን ንዝምልከት ናብኡ ከተምርሓና ትኽእል ኢኻ። ሕጂ እውን ደጊመ ብሽመይን ብሽም ኣመሓደርቲ ሕድሪ ጀጋኑን ብሽም ኩሎም ተኸታተልቲ ገዛና፣ ከምኡ እውን ብሽም ብሲኒትና.com ዝከታተሉና ክቡራት፣ ብጽሞና ኩሉ ሻዕ ነዚ ድፍኖ መደባት ዝከታተሉን እንቋዕ ደሓን መጻኻ ክቡር ጋሻና፣ መድረኽ ንዓኻ። ሄሎ፣ ትሰምዑኒ ዶ ኣለኹም? ሄሎ፣ እስከ ሓደ ሓደ ግበሩለይ። ሕራይ፣ ኣቐዲመ ንሕድሪ ጀጋኑና ነቲ ዘይተሓለለ ክትገብርዎ ዝጸናሕኩም ትገብርዎ ዘለኹምን፣ ኣብ ኤርትራ ፍትሒ ኣብ ምንጋስ፣ ንህዝብና ዝኣክል ሓበሬታ ንምርካብ ከምኡ እውን ኣስተምህሮ ንምሃብ ኣዝየ የመስግነኩም። ከማኹም ክንበዝሕ እሞ፣ እቲ ንምነዮ ለውጢ ብዓድና ክመጽእ ከኣ ናተይ ሰናይ ትምኒት እዩ፣ ከም ናይ ኩልና ማለት እዩ። ቅድሚ እቲ ሕጂ ዝመጻኹ ርእስቲ ምእታወይ፣ ብዛዕባይ ከላሊ፣ ኣነ ኩሉ ብርሃን ኣብርሃም በሃል፣ ኣብ ኤርትራ ተወሊደ፣ ኣብ ኤርትራ ዓብየ። ትምህርተይ ኣብ ኣስመራ ኣብ ሰማእታት ሃይ ስኩል ወዲኤ፣ ኣብ ኣስመራ ዩኒቨርሲቲ እውን ሊትሬቸር ኤንድ ላንጉጅ ስታዲ ዝብል ኣብቲ ናይ ቋንቋ ኣጽኒዐ። ደሓር እቲ ናይ ትምህርቲ ዕድል ምስ ተረኽበ እውን ኣብ 2002 ንማህደረ ትምህርቲ ናይ ዝለዓለ ደረጃ ትምህርቲ ንደቡብ ኣፍሪቃ ከይደ። ኣብ ደቡብ ኣፍሪቃ እውን ብባህልን ካልቸር ኮሙኒኬሽን ኣንድ ሚድያ ስታዲስ ወይ ብዛዕባ ባህልን መራኸቢ ብዙሓንን ምብህሃልን፣ ብትግርኛ ክንትርጉሞ ከለና ቁሩብ ኣጸግም እዩ። ካልኣይ ዲግረይ ኣጽኒዐ ማለት እዩ። ከምኡ እውን ኣብ HIV ዘተኮረ ከዓ ኣብዚ ናይ ስነ ባህሪ መጽናዕቲ እውን ገይረ ማለት እዩ። ኣብ ደቡብ ኣፍሪቃ ከዓ ምስቲ ኣብ ሃገርና ዘሎ ኩነታት ምናልባት ኣብዚ ትፈልጥዎ ኤርትራዊ ምንቅስቃስ ንዲሞክራስን ሰብኣዊ መሰላትን ዝብል ማሕበር ወይ ብእንግሊዝኛ MDHR ንብሎ፣ ናይቲ ማሕበር ካብቶም ዝመስረቱ ማሕበር እየ። ምስቲ ማሕበር ወኪለ ከዓ ነቲ ኣብ ሃገርና ዘሎ ኩነታት ንምቕያር ከዓ ዓቕሎ እቲ ናይ ኣክቲቪዝም ስራሕ ይገብር ነይረ። ኣብ MDHR ከም ኣቦ ወንበር ኮይነ ኣገልጊለ፣ ከም ኣፈኛ ናይቲ ማሕበር ኮይነ፣ ከም ተራ ኣባል ኮይነ እውን ኣገልጊለ። ኣብ 2017 ከዓ ንካናዳ ምስ ጓለይ መፅየ፣ ኣብ ካናዳ ኣለኹ ማለት እዩ። ኣብ ሞንትሪያል ነብር ኣለኹ። እዚ ብምባል ብዛዕባ ድሕሪ ባይታይ፣ ሕጂ እቲ ናይ ሎሚ ሒዘዮ ዝመጻኹ ኣርእስቲ ተራን ብድሆታትን መራኸቢ ብዙሓን ደለይቲ ፍትሒ ኣብ ቃልሲ ንዲሞክራሲያዊ ለውጢ ወይ ከዓ ብእንግሊዝኛ The Alternative Media: Roles and Challenges in the Struggle for Democratic Change in Eritrea። እቲ ርእስቲ ዓቢ እዩ፣ ኣገዳሲ እዩ። ብዙሕ ከዓ ኣዝዩ መጽናዕቲ ዘይተገብረሉ፣ ብፍላይ በዚ መንጽር ቃልሲ እቲ ናይ ኤርትራ ሚድያ። ምኽንያቱ ትማሊ ኢና ናጽነትና ረኺብና፣ ናጽነትና ከየስተማቐርና ከዓ መሊስና ከዓ ኣብ ካልእ ዓማጺ ስርዓት ስለ ዝኣተና ገና ዝኣክል መጽናዕቲ ዝተገብሮ ኣይኮነን። እዚ ኣነ ሕጂ ዲስከስ ዝገብሮ ከዓ ካብ መጽናዕቲ ዝተበገሰ ኣይኮነን። ኢንፋክት ፍልጠት ኣይኮንኩን ክህብ፣ እንታይ ደኣሉ እንተ ደኣ ብሓባር ኮይንና ተዘራሪብናሉ ሓሳብና ሰዲድናሲ ምናልባት ካብቲ ናይ ኩልና ሓሳብ ነቲ ሚድያና ብዝጠቅም መንገዲ ቅርጺ ኣትሒዝና ኣብቲ ንገብሮ ዘለና ቃልሲ ከም ዘዐውተና ክንገብሮ ንኽእል ኢና ዝብል ሓሳብ ኣለኒ። ብዙሕ ግዜ ብሓንጎለይ ዝመላለስ ዝነበረ እዩ። ሕጂ ብኸምኡ ዓይነት ክንሪኦ ኣብዚ ፕረዘንት ክገብር ከለኹ የተሓሳስብ ማለት እዩ። ኩልና ኣብዚ ንሳተፍ ዘለና ብፍላይ ኣብቲ ናይ ዲስካሽን ግዜ ሓደ እቲ ብሕቶ መልክዕ ንዓይ ኣነ ክሕተቶ ዘለኒ ክምልሶ ዘለኒ እንተልዩ ኦፍ ኮርስ ዝከኣለኒ ክገብር እየ ክምልስ ማለት እዩ። እቲ መልሲ ግን ካብዚ ሃውስ ከዓ ካብዚ ገዛ መልሲ ንዑ ዝበቅዕ ክትቡ ትደልዩ ሰባት ከዓ ክትቡ ኣለኩም። ሓሳብና ከዓ ነቲ ኣነ ዘቕርቦ ዝመስለና ዘቕርቦ ከዓ ሓሳብና ክንውስኽ ከዓ ይዕድም ማለት እዩ። ሕጂ እቲ ቅርፂ ናይዚ ሎሚ ዝህቦ ፕረዘንቴሽን እንታይ እየ ክገብር፣ ምናልባት ኣብዚ ምብህሃል ወይ ኮሙኒኬሽን ሚድያ ንእሽተይ ድሕረ ባይታ ክህብ እየ። እዚ ከዓ እንታይ እዩ ኮሙኒኬሽን ማስ ሚድያ ማለት እንታይ ማለት እዩ ዝብል ሕፅር ብዝበለ ዝኾነ ናይ ሚድያ ማዕከን ከዓ ሓደ ቲዮሬቲካል ዝኾነ ፋውንዴሽን ኣለዎ። ኩሉ ግዜ ክምስረት ከሎ ሲ ሓደ ስነ ሓሳብ ዝምስረተሉ ስነ ሓሳብ ኣሎ። ሕጂ እንታይ እዮም ኣብቲ ሚድያ ኤርያ ዘለዉ ስነ ሓሳብ ወይ ከዓ ቲዮሪታት ንዕኦም ሕፅር ሕፅር ብዝበለ፣ ምኽንያቱ ኣብቲ ዳሕራይ ንገብሮ ዝርርብ ክሕግዙና ስለ ዝኽእሉ ማለት እዩ። ድሕሪኡ ተግባራት ሚድያ ከ እንታይ እዮም? ፋንክሽንስ ናይቲ ሚድያ ወይ ስራሕ ናይቲ ሚድያ እንታይ እዩ? እዚ ክንርኢ ኢና። ካብኡ ድሕሪኡ ናብቲ እቲ ሮል እቲ ናይ ኦልተርናቲቭ ሚድያ ወይ ከዓ ናይ ኦፖዚሽን ሚድያ ንብሎሲ እንታይ ተራ ይፃወት ኣሎ፣ እንታይ እቶም ኣድማዕቲ ነገር ዝገብሮም ዘሎ ዝብሉ ክንርኢ ኢና። ብድሕሪኡ እንታይ ኢኸ እቲ ቻለንጁ ከዓ ክንርኢ ኢና፣ እቲ ዘጋጥሞ ዘሎ ፀገማት። እስማዕ ኣለኹ ድየ? እስከ ሓደ ሓደ ግበሩለይ። ምናልባት እዚ ቴክኖሎጂ ስለ ዘጥፋእካ። ኦኬ፣ ሕራይ፣ እቐንየለይ። ሕራይ። እምበኣር ኣብታ ቀዳመይቲ ክኣቱ፣ ከምዚ ኣቐድም ኢለ ዝነገርኩኹም፣ ኮሚኒኬሽን ወይ ከዓ ምብህሃል፣ ዶክተር ርእሶምሲ ምብህሃል ይብሎ ነይሩ። ብትግርኛና ዝሓሸ ቃል ክርከቦ ክእል ይኸውን፣ ግን ምብህሃል ወይ ከዓ ኮሚኒኬሽን እንታይ ማለት እዩ? ሕጂ ኣብዚ ምቅይያር ማለት እዩ። ወይ ዘለካ ሓሳብ ድዩ፣ ወይ ዜና ዝምልከት ድዩ፣ ዝኾነ ነገር ሓሳብካ ክትገላለጽ ከለኻ እንታይ ንብሎ? ኮሚኒኬሽን ንብሎ። እቲ መልእኽትኻ ተመሓላልፍ ወይ ከዓ መልእኽቲ ትቕበል ማለት እዩ። ሕጂ እዚ ብመልክዕ ምልክት ክኸውን ይኽእል እዩ፣ ብቃል ክኸውን ይኽእል እዩ፣ ካልእ ዝተፈላለየ እቲ ሕብረተሰብ ዝጥቀመሎም ነገራት ክህሉ ይኽእል እዩ። ሕጂ እዚ እቲ ታይፕ ኦፍ ኮሚኒኬሽን ወይ ከዓ ዓይነታት ናይ ምብህሃል ክንርኢ ከለና፣ ብስፍሕ ዝበለ ክንደይ ንመቕሎም ኣብ እዚ ከዓ ብቃልካ ተመሓላልፎን ብዘይ ቃል ዝመሓላለፍ እዩ ማለት እዩ። እቲ ብዘይ ቃል ዝመሓላለፍ ንባዕሉ ከም ሳልሳይ እውን ኣብ ክልቲኦም ክዓልብ ዝኽእል፣ ብቪዥዋል ይብልዎ ወይ ከዓ ብስእሊ መልክዕ ድዩ፣ ብቪድዮ መልክዕ ድዩ ዝኸይድ እውን ኣሎ። ሕጂ ኣብ ክልቲኡ ዘሎ ካልእ ስነ ጽሑፍ እውን ኣሎ። ሕጂ ኣብዚኦም ይምቀል ማለት እዩ። ድሕሪኡ ቀጺሉ ሂማን ኮሚኒኬሽን። ሕጂ እዚ ጀነራል እዚ ዝጠቐስክዎ፣ ብቃልን ብዘይ ቃልን ዝመሓላለፍ ክንብል ከለና እንስሳታት እውን ናቶም ናይ ምዝርራብ፣ ምርድዳእ ዓቕሚ ወይ ባህሊ ኣለዎም ማለት እዩ፣ ባዕሎም ዝረዳድእዎ። ግን ናይ ደቂ ሰባት ምዝርራብ ወይ ምብህሃል፣ ታይፕ ኦፍ ሂማን ኮሚኒኬሽን ማለት እየ፣ ኣብ ክንደይ ይምቀሉ? እዚኦም ኣገዳስነት ኣለዎም። ብፍላይ እቶም ክንሪኦም ኢና እንዳጠቐስኩዎም ክኸይድ ከለኹ፣ እቲ ቀዳማይ ብእንግሊዘኛ እንታይ ይብልዎ? ኢንትራፐርሰናል ኮሚኒኬሽን ይብልዎ፣ ወይ ከዓ ምስ ነብስኻ ምዝራብ፣ ንስኻ ምብህሃል ማለት እዩ። ብትግርኛና ክንዛረብ ከለና። ሕጂ እዚ ኣዝዩ ኣገዳሲ እዩ። ንኣብነት ሓደ ሰብሲ ርእይትኡ ክህብ እንተ ደኣ ኮይኑ፣ ነታ ርእይትኡ ቅድም ምስ ነብሱ እዩ ዝዛረበላ። ከመይ ገይሩ ከቕርባ እዩ፣ ነቲ ሓሳብሲ መልክዕ የትሕዛ። እቲ ሓሳብ ክትመጾ ከላን ንሰብ ከም ዝርድኦ ገይሩ ከቕርባ ከሎ ምስ ነብሱ ዝማጎቶ ነገር ኣሎ፣ ምስ ነብሱ ዝዛረቦ ኣሎ። ሓደ ስነ ጽሑፍ ከነዳሉ ከለና ምስ ነብስና ኢና ንዛረብ። ደሓር ምስ ነብስና ተዛሪብና ምስ ወዳእና ኸዓ ናብቲ ከነመሓላልፎ ንደሊ ነመሓላልፍ። ሕጂ ኣብዚ ኢንትራፐርሰናል ኮሚኒኬሽን እንብሎ፣ ብዙሕ ግዜ ከነጥፍኣሉ ወይ ከዓ ነጥፍኣሉ ግዜ እዩ። ብፍላይ ከዓ ምስ ሰብ ክንዛረብ ከለና ወይ ከምዚ ኣቲናዮ ዘለና መድረኽ ኣብ ቃልሲ ክንቃለስ ከለና ኣብዚ ሓሳብ ምጽእ ስለ ዝበለካ እንተ ደኣ ስቕ ኢልካ ትድርብዮ ኮንካሲ እቲ ሓሳብሲ ካብቲ እስኻ ዝሓሰብካዮ ረብሓ እቲ እስኻ ዘይሓሰብካዮ ጉድኣት ክበዝሕ ይኽእል እዩ። ስለዚ ኣብዚ የዕሙቕ ቢልካ ምሕሳብ ዘድልዮ ኣብዚ ቃልሲ ከዓ ዘገድሰና ይመስለኒ። ቀጺሉ ኢንተርፐርሰናል ወይ ከዓ ኣብ ክልተ ሰባት ዝግበር ምዝርራብ ወይ ምብህሃል ማለት እዩ። ሕጂ እዚ ክልተ ሰባት ኮንካ ሓሳብካ ክትቀያየር ትኽእል ኢኻ፣ ስምዒትካ። ንኣብነት ኣነ እንዳ ሓሪቐስ ንሓደ ዓርከይ፣ "ዋእ፣ ከምዚ ኮይነ እንድየ" ኢለ ምስኡ ቃል ንቃል፣ ገጽ ንገጽ ተረኣኢና ክንዘራረብ ከለና፣ እዚ ከዓ ሓደ ዓይነት ኮሚኒኬሽን እዩ። መብዛሕትኡ ገዛና ኣብ ስድራና ንገብሮ እዚ ዓይነት ወይ ምስ ዓርክና ንገብሮ ማለት እዩ። ቀጺሉ ካብዚ ዕብይ ዝበለ ከዓ እንታይ እዩ? ብስሞል ግሩፕ ኮሚኒኬሽን ዝብልዎ ብእንግሊዘኛ፣ ወይ ከዓ ብጉጅለ ኮንካ ተኣኪብካ ትበሃሃሎ ወይ ትዘራረቦ ማለት እዩ። እዚ እውን እንታይ እዩ? ሓሳብካ ምግላጽ ወይ ሓሳብ ምቕባል ኮይኑ፣ ንኣብነት ጸገም ክህሉ ይኽእል እዩ። ከም ኮሚኒቲ፣ ኤርትራውያን ኮሚኒቲ ኣብ ካናዳ ኣለና ንኣብነት፣ ከም ኣብነት ክህብ ማለት እዩ፣ ወይ ኣብ ኣሜሪካ ወይ ኣብ ኣውሮጳ ኣብ ዝተፈላለየ። ብሓንሳብ እክብ ኢልካ ሓደ ፀገም ከጋጥም ከሎ ነቲ ፀገምካ ክትፈትሕ ከለኻ ክትእከብ ከለኻ እዚ ብግሩፕ ብንእሽተይ ግሩፕ ተኣኪብካ ሽግርካ ክትፈትሕ ወይ መልእኽቲ ከተመሓላልፍ ወይ ከዓ ካልእ ኣድላይ ነገር ዝበሃል ነገር ትጥቀመሉ ማለት እዩ። ማሕበር ፅቡቅ ኣብነት ክኸውን ይኽእል እዩ ብሃገርና ናይዚ ዓውደ ዝርርብ ማለት እዩ። እቲ ካልእ ከዓ ፓብሊክ ኮሚኒኬሽን ንብሎ ማለት እዩ። ሕጂ እዚ እንታይ ሓደ ሰብሲ ንብዙሓት ክዛረብ ከሎ ኣብነት ብደረጃ ሰሚናር ተኣኪብና ኮፍ ኢልና ገፅ ንገፅ እናተረኣኣና ግን ሓደ ሰብ መልእኽቲ የመሓላልፍ ተዳልዩ መፅኡ እቲ ካልእ ከዓ ሰማዓይ ክኸውን ከለኻ እዚ ሓደ ዓይነት ምዝርራብ ወይ ናይ ምብህሃል እዩ። ኣብዚ ሕጂ እንታይ እዩ ሓበሬታ ንምሕልላፍ ክኸውን ይኽእል እዩ ወይ ሓደ ነገር ነቲ ሕብረተሰብ ኣእሚንካስ ናብ ገለ ስጉምቲ ክወስድ ምዕዳም ክኸውን ይኽእል እዩ። ምዝንጋዕ እውን ክኸውን ይኽእል እዩ። ሓደ ናይ ድለት ዘለዎ ኣብዚ መፂኡ ከዘናግዓካ ኢሉ እውን ንስኻ ትሰምዕ እሱ ዝዛረብ ማለት እዩ። ድሕሪኡ እቲ ቀንዲ ኣገዳሲ ፀቢቕና ክንጥቀመሉ ዘለና ከዓ እቲ ማስ ኮሚኒኬሽን እዩ። ሕጂ እቲ ማስ ኮሚኒኬሽን ክንብል ከለና እንታይ እዩ? መሳርሒ ተጠቒምካ ሬድዮ ድዩ ቴሌቪዥን ድዩ ወይ ካልእ ሜላታት ተጠቒምካ ንኣብነት ምስዚ ሶሻል ሚድያ ሒዝናዮ ዘለና ተጠቒምካ ንስኻ ነቲ መልእኽቲ ፕሮዲስ ጌርካ ናብ ካልእ ከተመሓላልፍ ከለኻ እዚ ናይ ሰባት ምርኻብ የለን። እቲ መልእኽቲ ኣብ ገለ ይዳሎ ተዳልዩ ይመሓላለፍ ማለት እዩ። ሕጂ እዚኦም እቶም ዓይነት ናይ ደቂ ሰባት ምዝርራብ እዮም። ሕጂ ምስዚ ዝተሓሓዝ ከዓ እቲ ሚድያ ክንብል ከለና መብዛሕትኡ ግዜ ዋላ ነቲ ደቂ ሰባት ንገብሮ ዝርርብ ኢልና ኢና ከምኡ ዓይነት ኣረዳድኣ ኣለና ሓፈሻዊ። ግን ሚድያ ክንብል ከለና እቲ መሳርሒ ማለት እዩ። እንጂ እዚ ሚድያ ናይ ብዙሕ ክኸውን ከሎ ሚድያ ብልዎ ናይ እንግሊዝኛ ቃል ስለ ዝኾነ ካብ ግሪክ እውን ዝወፀ ስለ ዝኾነ ንሓደ እንድሕር ኮይኑ ግን ሚድየም ትብሎ ማለት እዩ። ሕጂ እዚ ሚድያ እንታይ እዩ? መሳርሒ እዩ። ከም ሓደ ወታደር ዝተፈላለየ ጠበንጃ ዘለዎ ከምኡ ዓይነት ማለት እዩ። ነቲ ናይ ስነ ፅሑፍ ሰብ እዚ እዩ ማለት እዩ። እቲ ስነ ፅሑፍ ጥይት እንተ ደኣ ኮይኑ፣ እቲ ተኳሳይ ከዓ እቲ ሰብ እንተ ደኣ ኮይኑ፣ then እቲ መተኮሲኡ ከዓ ወይ እቲ ጠበንጅኡ ከዓ እቲ ሚድያ ማለት እዩ። ሕጂ ኣብዚ ቴሌቪዥን ኣሎ፣ ሬድዮ ኣሎ፣ እዚ ሶሻል ሚድያ ኣቲናዮ ዘለና መድረኽ ከዓ፣ እዚ ዘለናዮ ዘበን ከዓ ኣሎ ማለት እዩ። ሕጂ ኣብዚ እዚ ሚድያ ክንብል ከለና ኣብ ብዙሕ ደረጃታት ይከፋፈል እዩ። ሓደ ብስነ ፅሑፍ ዝዳሎ፣ እዚ ፕሪንት ሚድያ ኢሎም ዝፅውዕዎ ብእንግሊዝኛ ማለት እዩ። መፅሓፍቲ ክኾኑ ይኽእሉ እዮም፣ መጋዚን መልክዕ ክኾኑ ይኽእሉ እዮም፣ ኒውስፔፐር ክኾኑ ይኽእሉ እዮም፣ ካልእ እውን። እቲ ካልኣይ ደረጃ ብሮድካስት ሚድያ ኢልና ንፅውዖ። እዚ እንታይ ማለት እዩ? ብፊልም መልክዕ ክኸውን ይኽእል እዩ፣ ሬድዮ ኣብኡ ይኣቱ፣ ሪኮርድድ ዝኾነ ሙዚቃ እውን ኣብኡ ይኣቱ፣ ቴሌቪዥን ንባዕሉ ከዓ። ካልእ ከዓ እቲ ሳልሳይ ከዓ ዲጂታል ሚድያ ዝበሃል ኣሎ። እዚ ከዓ እንታይ እዩ? ኢንተርነት፣ እዚ ሞባይል ኮሚኒኬሽን ከዓ ቴሌፎን ድዩ ዋላ ካልእ ድዩ ዝሓቆፈ እዩ። እዚ ኢንተርነት ንባዕሉ ብኢሜል ንገብሮ ኮሚኒኬሽን ኣሎ፣ ንበሃሃል ማለት እየ። ሶሻል ሚድያ ከዓ ብዓብዩ ኣሎ። ሕጂ ኣብ ሶሻል ሚድያ ሕጂ ሎሚ ዋላ እቲ ናይ ቴሌቪዥን መልእኽትና ድዩ ዋላ እቲ ናይ ሬድዮ ድዩ ኢንተርነት ቤዝድ ዝኾነ ሬድዮ ኣሎ፣ ቴሌቪዥን ኣሎ። ሕጂ እዚ ብግቡእ ንጥቀመሉ ዘለና ኣብቲ ቃልስና ከመይ ኣሎ፣ ናይ ኩልና ርእይቶ ዘድልዮ ነገር ይመስለኒ። ብኻልእ ኣበሃህላ እዞም ሶሻል ሚድያ ወይ ፖፑላር ሶሻል ሚድያ ዝብልዎም ብዙሓት ኣለዉ ናብዚ ግዜ እዚ። እዚኦም መልእኽትኻ ዘመሓላልፉሉ፣ ኩሉ ሰብ መልእኽቲ ኣመሓላላፍን መልእኽቲ ተቐባልን ዝኾነሉ ዘበን ኣለና ማለት እዩ። ሓደ ሰብ መፂኡ ፌስቡክ ኣድረስ እንድሕር ኣልይዎ፣ ዝመሰሎ ፅሒፉ ይልእኽ፣ ብዙሓት ርእይዎ፣ ካልኦት ዝፀሓፍዎ እውን ይቕበል ማለት እዩ። ሕጂ እዚ ዘለናዮ መድረኽ ናይ ሶሻል ሚድያ ንኩሉ ሰብ ዕድል ዝኸፈተ ማለት እዩ። ሕጂ እንተ ደኣ ብግቡእ ክትጥቀመሉ ዘይክኢልካ ኣዕናዊ ክኸውን ይኽእል እዩ። እንድሕር ብጽቡቕ ተጠቒምካሉ ከኣ ሃናጺ ክኸውን ይኽእል እዩ። ሕጂ ኣብዚ ፌስቡክ ኣሎ፣ ኩልና መብዛሕትና ክህልወና ይኽእል እዩ። ዋትስኣፕ ኣሎ፣ ዊቻት ዝብልዎ ኣሎ፣ ኦዞን ዝብልዎ ኣሎ፣ ታምብለር ዝብልዎ ኣሎ፣ ኢንስታግራም ስእልታትን ገለን ተመሓላልፈሉ፣ ትዊተር ኣሎ። መብዛሕትኡ እቲ ኣዝዩ ዓብላሊ ዘሎ ብዝሒ ሰብ ዝጥቀመሉ እቲ ናይ ፌስቡክ እዩ። ኩልና ዳርጋ ኣለና፣ ብኡ ከዓ ብዙሕ ነገር ዳርጋ ዓለም ዘናውፅ ዘሎ እዩ እንተበልና እውን ዝተጋነነ ኣይኮነን። ኦኬ። እዚ ንምንታይ እየ ደምፅኦ ዘለኹ? ኩሉ ግዜ ኣብዚ ቃልስና ሲ ከመይ ጌርና ኢና እዞም ዕድላት እዚኦም ሲ ንጥቀመሎም ወይ ብግቡእ ሲ ንጥቀመሎም ዘለና? ነቲ ቃልስና ነቲ ንደልዮ ለውጢ ብደምፅእ ደረጃ ንጥቀመሎም ዘለና ወይስ ኣይንጥቀመሎም ኢና? እንታይ ከ ክንገብር ኣለና ዝብል ሓሳብ እዩ። ከምቲ ዓንተወይ ዝበልኩኹም እዚ ዲስካሽን ንገብሮ ዘለና ጃስ ከምዚ ኣብ ሪሰርችስ እንታይ ይብልዎ፣ ፎከስ ግሩፕ ዓይነት ዲስካሽን ይብልዎ። ሕጂ እዚ ሎም ዲስከስ ንገብሮ ንህቦ ርእይቶ ካብኡ ተበጊስና ኣይ ቲንክ ኣነ ድየ ወይ ካልኦት ሰባት ፎሎ ኣፕ ጌርና ነቲ ሚድያና ንቃልሲ ብዝሕግዝ መንገዲ መቕረፂ ሓሳብ መእከቢ ክኾነና ክእል እዩ። ኦኬ። ካብዚ ቀፂልና ዝኾነ ሚድያ ብፍላይ ዝዓብለተ እየ ክምስረት ከሎ፣ ኦኬ፣ እዚ እዩ ናህና ቲዮሬቲካል ኣሳምሽን ወይ ስነ ሓሳባዊ መሰረትና እዚ እዩ ዋላ ኣይበሉኻ እምበሪ፣ እንታይ ኣለዎም? እቲ ናቶም ሚድያ ኣብ ገለ ስነ ሓሳብ ዝተሰረተ እዩ። ሕጂ እቶም ስነ ሓሳብ ብዙሓት ናይ ማስ ሚድያን ናይ ኮሙኒኬሽንን መምሃራን ተመራመርቲ ዘቐመጥዎም ሓሳባት ኣለዉ። ኦፍኮርስ ካብ ግዜ ናብ ግዜ እናዓበየ ገሊኡ እናተቐየረ እዩ ዝኸይድ። ሕጂ እቶም ብፍላይ ኣብ ሚድያ ንጥቀመሎም ኖርማቲቭ ወይ ባህላዊ ሚድያ ዝበሃሉ ዝምስረትሎም ስነ ሓሳባት ኣለዎ። ሕጂ ካብዞም ስነ ሓሳባት እዚኦም እንታይ እዮም? እቲ ሓደ ቀዳማይ እዚ ናይ ኣውቶሪታርያን ሚድያ ቲዮሪ ወይ ከዓ ናይ ዓመፅቲ ዲክታተራት ስነ ሓሳብ ሕጂ ዝኸይድ ሚድያ ኣሎ። ሕጂ ኣብዚ እንታይ እዩ እቲ ናቶም ስነ ሓሳብ? ኩሉ ነቲ ሕብረተሰብ፣ ነቲ ህዝቢ፣ ነቲ ሃገር ዝደልዮ ንሕና ንፈልጥ ኢና። በዚ ንዕኡ ዘድልዮ ጥራይ ኢና ከዓ ክንህቦ ዘለና። ንዓና ስልጣንና ብደፅንዕ መንገዲ፣ ስልጣንና ብነኽብረሉ መንገዲ፣ ንሕና ብዝኣዘዝናካ፣ ብዝኣዘዝናዮ ክኸደሉ ዝኽእል ሕብረተሰብ ብኡ ጥራይ እቲ ሚድያ ሸፕ ዝኸውን። ንኣብነት ኣብ ኤርትራ እንድሕር ርኢናዮ፣ ናይቲ ሕብረተሰብ ሽግር፣ ፀገማት ብዙሕ ዝንፀባረቑሉ ኣይኮነን። እንተ ተንፀባረቑ ከማን ነቲ መንግስቲ፣ ነቲ ምምሕዳር ብቐጥታ ዘይትንክፍዎ፣ ግን ነቲ ሕብረተሰብ ሜይቢ እቲ መንግስቲ ገለ ስጉምቲ ይወስድ እሞኒ፣ ከምዚ ገይሩ ንዕኡ ከንእዶ ብዝኽእል መንገዲ ገለ ገለ ፀገማት ምናልባት ይቕልቀሉ ኮኑ። ሓፈሻዊ ግን እንታይ እቲ ኣብ ኤርትራ ዘሎ ሚድያ ናይ ኣውቶሪታርያን ሚድያ ስነ ሓሳብ ሕጂ ስለ ዝኸይድ ኩሉ በቲ መንግስቲ ዝኣዘዞ እዩ ዝኸይድ። ካልእ ናይ ስነ ሓሳብ ወይ ናይ ሚድያ ነፃነት ዝበሃል የለን ማለት እዩ። ነዚ ስነ ሓሳብ እዚ ሰረት ገይሮም ዝኸዱ ኣለዉ። ንኣብነት ኣብ መብዛሕትኡ ዋላ በዓል ሊብያ ድዩ ኣብ ዲክታተር ዘለዎ ዓድታት ቀደም እውን ነጋውስ ኣብ ዝነበሩሉ እዚ ዓይነት ስነ ሓሳብ ዘለዎ ሚድያ ይተኽሉ ማለት እዩ። እቲ ካልኣይ ካብኡ ፍልይ ዝበለ ወይ ንዑ ዝፃረር ከዓ እዚ ሊበርታሪያን ወይ ከዓ ነፃ ሚድያ ንብሎ ስነ ሓሳብ ሕጂ ዝኸይድ ማለት እዩ። ኣብዚ እንታይ እዩ? ሰብ ነፃ እዩ፣ ሓሳቡ ከዓ ከም ድላዩ ክገልፅ ኣለዎ። እቲ ሚድያ ኩሉ ሰብ ኦውን ክገብር ይኽእል እዩ፣ ሓሳቡ ብነፃነት ክገልፅ ኣለዎ ኢሎም ነዚ ፕሮሞት ዝገብሩ ከም በዓል ኣሜሪካ እንድሕር ርኢናዮ ሰብ ናቱ ሚድያ ኦውን ክገብር ብኡ ገይሩ ከዓ ዝመሰሎ መልእኽቲ የመሓላልፍ ማለት እዩ። ሕጂ ሙሉእ ነፃነት ይህብ ማለት እዩ። እቲ ዕዳጋ ጥራይ ዝቆፃፀሮ። ንስኻ ኒውስፔፐር ክትፈጥር ተደሊኻ፣ ቴሌቪዥን ክትፈጥር ተደሊኻ፣ ሬድዮ ክትፈጥር ተደሊኻ ትፈጥር ትኸይድ። ግን ዜሩ ዜሩ እቲ ናይ ገንዘብ ኩነታት ስለ ዘሎ እቲ እስኻ ሓሳብካ ወይ እቲ ሚድያኻ ትሸጠሉ እንተ ደኣ ጽቡቕ ገይሩ ዘይተቐቢልካ ደገፍ ደይክህበካ ክእል እዩ። ብኡ ቢልካ እቲ ዕዳጋ እንታይ ክገብረካ ክእል እዩ? ከጥፍኣካ ክእል እዩ። ወይ ከዓ ጽቡቕ ተቐባልነት እንድሕሊካ ከዓ ብዙሓት ኣባኻ መጺኦም ኣድቨርታይዝ ክገብሩ ክእሉ እዮም። ገንዘብ ከተኽፍሎም ትኽእል ኢኻ፣ ሓገዝ ክህቡኻ ክእሉ እዮም። እቲ ሚድያኻ ክዓቢ ይኽእል እዩ። ሕጂ እዚ እቲ ዕዳጋ እዩ ኮንትሮል ዝገብሮ ማለት እዩ። ነዚ ስነ ሓሳብ እዚ ሚድያ ሕጂ ዝኸይድ ማለት እዩ። እቲ ሳልሳይ እዚ ኣብ ግዜ ሶቪየት ዝነበረ ወይ ምስ ዲክታተር ብዙሕ ግዜ ይተሓሓዝ እዩ። ኣብዚ ናይ ሶሻሊዝም ግዜ ዝነበረሉ ብፍላይ ከም ሶቪየት ቲዮሪ ኢሎም እዮም ዝፅውዕዎ። እዚ ዓይነት ከ ኣሎ። እዚ እንታይ እዩ? ነቲ ሕብረተሰብ ንሕና ንፈልጠልካ፣ ስለዚ እቲ ሚድያ ከዓ ንሕና ብድኣዘዝናካ ብዝገበርናልካ መንገዲ ኢኻ ክትከይድ ዘለካ ኢሎም ብኡ ኣዚዞም ዘኺድዎ ማለት እዩ። ኦልሞስት ሲሚላር ምስቶም ናይ ዲክታተር። ኣብዚ እንታይ እዩ? ነቲ ሶሻሊዝም ወይ ከዓ ማሕበራዊ ዴስነት ብዘህንፅ መንገዲ፣ ብዘስፍሕ መንገዲ ከቕርብዎ ይፍትኑ ማለት እዩ። ናይ ፓርቲኩላር ሰባት ስልጣን ኣይኮነን፣ ግን እንታይ እዩ? ነቲ ናይ ዴስነት ስነ ሓሳብ ብዘዕቢ መንገዲ ገይሮም ብኸምኡ ይኸይድ ማለት እዩ። ቁፅፅር ኣለዎ። ካብዚ ካልእ ከዓ እቲ ራብዓይ ከዓ እንታይ ኣሎ? እዚ ናይ ሶሻል ሪስፖንሲቢሊቲ ሚድያ ቲዮሪ ዝብልዎ ኣብ ኣውሮጳ ጥቀምሉ እዮም። ኦኬ፣ እቲ ሚድያ እዚ ነፃ ክኸውን ክንገድፎ የብልናን፣ ሓላፍነታዊ ክኸውን ኣለዎ። እቲ ዘመሓላልፎ መልእኽቲ ሲ እቶም ንዕኡ ፕሮዲስ ገይሮም ዝሰድዎ ሲ ማሕበራዊ ሓላፍነት እውን ሲ ኣለዎም ወይ ሶሻል ሪስፖንሲቢሊቲ ንብሎ። ሕጂ ነዚ ሶሻል ሪስፖንሲቢሊቲ ክኽተልዎ ክኽእሉ ኣለዎም። ንዕኡ ብደንፀባርቕ መንገዲ ክኸይድ ክኽእል ኣለዎ እምበር ነፃ ስለ ዝተባህለስ ከም ድላይካ ነፃ ጌርካ ወይ እቲ ኮንስኮንስ ተልዩ ከዓ ክሕተትሉ ተሓታትነት እውን ከም ዘለዎም ክፈልጡ ኣለዎም ዝብል ስነ ሓሳብ ሕጂ ዝኸይድ ኣሎ። ኣብዚ ዘለናዮ ዘበን ኣብ ምምዕባል ዘለዋ ሃገራት ከዓ ከም ሓሙሻይ ደረጃ ከዓ ዝኽተሎ ኣለዋ። እዚ ዲቨሎፕመንታል ሚድያ ቲዮሪ ዝበሃል ማለት እዩ። ሃገር ህንፀት የድልያ ኣሎ። ስለዚ ኩሉ መልእኽታትና ነመሓላልፎ ንሃገር ህንፀት ዘዕቢ፣ ንቁጠባ ዘዕቢ ክኸውን ኣለዎ፣ ብትምህርቲ ድሃንፅ ክኸውን ኣለዎ ኢሎም ኣብኡ ፎከስ ገይሮም ዝገብርዎ። ሕጂ ሓሙሽተ ድኾኑ ጠቒሰ ኣለኹ፣ ካልኦት እውን ክመፁ ይኽእሉ እዮም። እቲ ዘበን እናማዕበለ ስለ ዝኸይድ። ንምንታይ እየ ግን ነዚኦም ነምፅኦ ዘለኹ? ኩሉ ግዜ ብፍላይ እቲ ሚድያና ክነቋቑሞ ከለና ሲ ኣበይ እንታይ ስነ ሓሳብ እዩ ሕጂ ተበጊሱ ዘሎ? ሕጂ ኣብኡ ፅቡቕ ጌርና እንተ ደኣ ፍሬም ጌርናዮ፣ ደሓር ነቲ ካብ ሰባት ዲና መልእኽቲ ክንቅበል፣ ንሕና ዲና መልእኽቲ ከነመሓላልፎ ይሕግዘና ማለት እዩ። በቲ ንደልዮ ስነ ሓሳብ ከም ዝሃንፅ ጌርካ ይኸይድ ማለት እዩ። ኦኬ፣ ድሕሪ እዚ ካልእ ተግባራት ናይ ሚድያስ እንታይ እዮም ዝብል እውን ኣሎ። እቲ ፋንክሽንስ ኦፍ ሚድያ እንታይ እዩ? ሕጂ ኣብ ሚድያ ኩሉ ግዜ እንታይ ስራሓት ኣለዎም? እቲ ቀዳማይ ስርሑ ናይ ከባቢ ምቁፅፃር፣ ሓበሬታ ናይ ምምሕልላፍ ወይ እዚ ሰርቪላንስ ኦፍ ኢንቫይሮንመንት ዝብልዎ ማለት እዩ። ኩነታት እንታይ ይኸዱ ኣለዉ፣ ከመይ ይኸዱ ኣለዉ፣ ሓበሬታ እክብ፣ ነቲ ሕብረተሰብ ኢንፎርም ይገብር ማለት እዩ። ሕጂ ኩሉ ግዜ ኒውስ ኣብ ሰሪሕካ ከተዳሉ ከለኻ እንታይ እዩ? ነቲ ሕብረተሰብ ሓበሬታ ኢኻ ትህቦ ዘለኻ። ከምዚ ይኸውን ኣሎ፣ እዚ ይኸውን ኣሎ እንዳለ ነቲ ሕብረተሰብ እንታይ ይገብሮ ማለት እዩ? ሓበሬታ ይመሓላልፈሉ ማለት እዩ። እዚ ሓደ ተግባር ናይቲ ሚድያ እዩ። ካልእ ከዓ ኮሮሌሽናል ፋንክሽን ዝብልዎ ኣሎ፣ ናይ ምርኻብ ማለት እዩ። እቲ ሚድያ ሲ ነገራት ከም ዝተሓሓዙ እውን ይገብረልካ እዩ ማለት እዩ። እዚ ከምዚ ዓይነት ስራሕ ኣሎ። ንኣብነት ናይ ኮሮሌሽናል ፋንክሽን ትደሊ ኣብ ኤርትራ ሰብ ደገ ኮይኑ ሕጂ እቲ ደገ ዘሎ ሚድያ ነቲ ኣብ ውሽጢ ዘሎ ኤርትራ ሓበሬታ ረኺቡ ክመሓላልፎ ከሎ፣ ንዓናስ እንታይ ይገብረና ኣሎ? ምስቲ ዓዲ ዘሎ ኩነታት ከም ንራኸብ፣ ከም ንፋለጥ፣ እንታይ ኣሎ ክንፈልጥ ይሕግዘና ኣሎ ማለት እዩ። ስለዚ እዚ ናይ ምርኻብ ስራሓት ኣለዎ ማለት እዩ። ኣብዚ እቲ ብፍላይ ኣብ ዘለናዮ ዘባን ናይ ሶሻል ሚድያ ተራ ቀሊል ነገር ኣይኮነን። ብመልክዕ ትዊተር ድዩ፣ ብመልክዕ ፌስቡክ ድዩ፣ ወል ሓቀኛታት ድዮም፣ ሓቀኛታት ኣይኮኑን። ሳምታይምስ ፌክ ኒውስ መፂኦም፣ ሓደ ሓደ ግዜ ከዓ ሓቀኛ ዝኾነ ታሪክ ይመፅእ እዩ። ግን ኩሉ ግዜ እንታይ ይገብረና? ንክንፈልጥ ይሕግዘና። ምምማዩ ግን የድልየና ማለት እዩ። ምክንያቱ እቲ ፌክ ኒውስ እውን ዘይትሪኦ ነገር መቆፃፀሪ ስለ ዘይብልካ፣ ኩሉ ግዜ ነቲ ብፌስቡክ ድዩ ብትዊተር ድዩ ዝመፀልካ ሲ እቲ ናቱ ምንጪ ከይፈለጥካ ከም ቅቡል ጌርካ ክትወስዶ፣ ምናልባት ኣብ ገለገለ ኣዝዩ ሰንሲቲቭ ዝኾነ ነገር እንተ ደኣ ኮይኑ ኣብ ሓደጋ እውን ከእትወካ ይኽእል እዩ ማለት እዩ። ሕጂ እዚ ምምማይ የድልየና ማለት እዩ። ካልእ ከዓ እቲ ናይቲ ሚድያ ስራሕ እንታይ እዩ? ካልቸራል ትራንስሚሽን፣ ባህልኻ ተመሓላልፈሉ። መብዛሕትኡ ግዜ እንድሕር ርኢናዮ ዜና ግበር ወይ ፖለቲካል ኣናሊሲስ ዝወሃብ፣ ዝኾነ ሓበሬታ ምልክታት ተልዩ፣ እንደገና ነቲ ባህሊ ዝምልከት እውን ብፍሉይ ከዓ ኩሉ ግዜ ናይቲ ሕብረተሰብ ካብ ዝተፈላለዩ ሕብረተሰብ እናምፃእካ ካብ ዝተፈላለየ ሃገር እዩ፣ ኤርትራ እውን ዝግበር እዩ። እቲ ባህልኻ ክመሓላለፍ ናብቲ ንእሽተይ ወለዶ ድዩ ወይ ናብቲ ካልእ ዘይፈልጥ ሕብረተሰብ፣ ናይቲ ባህሊ ኣካል ዘይኮነ ንኸተመሓላልፍ እውን ይሕግዘካ ማለት እዩ። ብኻልእ ኣበሃህላ ከምኡ ክትገብር ከለኻ ከዓ እንታይ ኣሎ? ጽልዋ እውን ተሕድር ኢኻ። Influencing the social norm፣ እቲ ባህሊ ናይቲ ሕብረተሰብ እውን ተመሓላልፍ ኢኻ። ብኻልእ ኣበሃህላ ንኣብነት ጉቦ ምብላዕ ጌጋ እንተ ደኣ ኮይኑ፣ ብዛዕባ ጉቦ ዝምልከት ከተመሓላልፍ ከለኻ፣ ናይቲ ሕብረተሰብ ባህሊ እውን ከተመሓላልፍ ከለኻ፣ ነቲ ናይ ጉቦ ባህሊ ወይ ናይቲ ሕማቕ ስነ ምሕደራ ዝግበር ዘሎ ነገር ነቲ ሕብረተሰብ ኣዌር ትገብሮ፣ ከልግስ እውን ትገብር ኣለኻ። ነቲ ባህሊ፣ እቲ ተኣታቱ ዘሎ ባህሊ እውን ንኸልግስ፣ ነቲ ዝነበረ ጽቡቕ ባህሊ እውን ንኽሰፍሕ ትገብር ማለት እዩ። ሕጂ እዚ ካልቸራል ትራንስሚሽን ንብሎ ማለት እዩ። ናይ ምዝንጋዕ ስራሕ እውን ኣለዎ። ኩሉ ግዜ ከም ዝበልኮ እቲ ዛዕባ ባህልኻ ዝምልከት ክትፍኑ ከለኻ፣ ዛዕባ ሓደ ናይ ድራማ ወይ ናይ ኮመዲ ክኢላ መፂኡ ኣብኡ ክዋሳእ ከሎ፣ ካልኦት እውን ተመሳሰልቲ ነገራት ክግበሩ ከለዉ፣ ኩሉ ግዜ እዚ እንታይ እዩ? ናይ ምዝንጋዕ ባህሊ እውን ኣለዎ። ኣብ ዘለናዮ ዘመን ተግባር እውን ኣለዎ ማለት እዩ እቲ ሚድያ። ሃረ እቲ ኢንፎርሜሽን ከምቲ ዓንተወይ ዝበልክዎ፣ ሓበሬታ ነመሓላልፍ ይሕግዘና። ከባቢ ትርጉም እውን ይረድኣና እዩ። ናይ ኢንተርፕሪቴሽን ፋንክሽን እውን ኣለዎ። ኩሉ ግዜ እቲ ዜናታት ምስ መፁ ኩነታት ከመይ ይኸዱ ኣለዉ ኢልካ ካብኡ ተበጊስካ እውን ንክትግምግም ይሕግዘካ እዩ። ሕጂ ናይ ምግምጋም እውን ኩነታት ኣለዎ፣ ዝትንበዩ እውን ኣለዉ። ንኣብነት ኢንተርፕሬት ዝገብሩ ክኢላታት ኣምፂኦም እውን ኣብቲ ዓውደ ፍልጠት ዘለዉ የምፅእዎም እዮም ማለት እዩ። ብዓብይኡ ከዓ እቲ ትምህርቲ፣ እቲ ሚድያ ኣስተምህሮ ናይ ምሃብ ክፉእ ክኸውን ይኽእል እዩ። ንክፉእ ክምህር ክጥቀመሉ ዝደሊ ክፉእ መልእኽቲ ከመሓላልፍ ይኽእል እዩ። ክፉእ ፍረ ከዓ ክረክብ እዩ ማለት እዩ። ንፅቡቕ ነገር ክትምህር እንተ ደኣ ደሊኻ ከዓ እቲ ዝቐለለ መምሃሪ፣ ዝሓሸ መምሃሪ እዩ። ስለዚ እቲ ሚድያ ናይ ኤዱኬሽናል ፋንክሽን እውን ኣለዎ ማለት እዩ። ቦንዲንግ ናይ ምፍጣር ኣቐዲመ እውን ኢለዮ ነይረ። ኣብ መንጎ ሕብረተሰብ ፅኑዕ ዝኾነ ርክብ ክፍጠር እውን ሓጋዚ ዝኾነ ተራ ዘለዎ። ንኣብነት ኣብ ደገ ኩልና ንነብር ኣለና፣ ምስቲ ኣብ ዓድና ዘሎ ኩነታት በየን ኢና ንተኣሳሰር ዘለና እንተ ደኣ ርኢናዮ፣ በቲ ፌስቡክ ይኹን በቲ ዘለና ሚድያታት ኩሉ፣ ብዌብሳይታት ድዩ፣ በቲ ኩሉ ዝመሓላለፍ እንታይ ንኸውን ኣለና ማለት እዩ። ምስ ሃገርና፣ ምስ ሃገርና ዘሎ ኩነታት ኩሉ ግዜ ርክብ ንፈጥር ማለት እዩ። ኣብ ነንሕድሕድና እውን ቴሌፎን እንድሕር ወሲድናዮ እውን ኣካል ናይቲ ማስ ሚድያ እዩ። ብቐሊሉ ክንራኸቡ እንታይ ይገብረና ኣሎ? ተደዋዊልና ድዩ? ዋትስኣፕ ተደዋዊልና ብመልእኽቲ ጌርና፣ ፌስቡክ ድዩ? እዚ ኩሉ ሕጂ እንታይ ይገብረና ኣሎ? ተኣሳሲርና ርክባት ክህልወና። ኣብ መንጎና እንተ ደኣ ዝያዳ ከምዚ ሕድሪ ጀጋኑና ዝገብርዎ ዘለዉ ከኣ ዝተፈላለየ ስነ ሓሳብ ዘለዎም ከኣ መጺኦም ዲቤት ገብሩ፣ ዛረቡ፣ ከመይ ጌርና ማነጅ ትገብሮ እዩ እምበር፣ ዋላ ምቁያቕ እውን ጽቡቕ እዩ። ተቋይቕካ ግን እቲ ቆይቋ ናብ ገለ ነገር ከብጽሓካ ክኽእል ኣለዎ። ኣብ መወዳእትኡስ ምርድዳእ ክወልድ ክኽእል ኣለዎ። ከምኡ እናገበርናዮ እንድሕር ኸይድና እንታይ ይገብረና ኣሎ? እዚ ከም ሓደ መራኸቢ ንኹልና ዝኣስረና፣ ዘራኽበና፣ ኩነታት እንታይ ኣሎ ዘፍልጠና ኮይኑ ይሰርሕ ኣሎ ማለት እዩ። እስማዕ ኣለኹ ድየ? እስከ ሓደ ሓደ ግበሩለይ። ኦኬ፣ ኦልራይት። ታንክ ዩ። ሕጂ እዚ ካብ በልኩ፣ ንምንታይ እዚ ኩሉ ምጽኤዮ? ኩሉ ግዜ ነቲ ሚድያታትና ክንርኢ ከለና ሲ መምዘኒ ነገር ክህልወና ኣለዎ። ምርድኡ እውን ክሕግዘና። ንኣብነት ብዛዕባ ተግባራት ሚድያ እንተ ደኣ ፈሊጥና፣ ነየና ኢና ክንጥቀመሉ ዘለና? እቲ ሚድያናስ ኣበይ ኢና? ንኣብነት ኣብ ከምዚ ዘለናዮ ዘይንቡር ኩነታት ኣብ ሃገርና፣ እቲ ሚድያናስ ክንምህረሉ ዲና ዝያዳ ክንጥቀመሉ ዘለና? ነቲ ሕብረተሰብ ኣዌር ክንገብሮ ዲና ዋላስ ከነዘናግዖ? ኦፍኮርስ እቲ ምዝንጋዕ ክህሉ ኣለዎ፣ ግን እቲ ሚዛንካ፣ ዋላ እቲ ምዝንጋዕ እውን ከተዘናግዕ ኢልካ እትሰዶ መልእኽቲ ትገብሮ ነገር እውን እንታይ ክኸውን ኣለዎ? እቲ ውሽጡ መሃሪ ክኸውን ክኽእል ኣለዎ። ሕጂ ሓደ ካብቶም ተግባራት ናይቲ ሚድያ ሲ ኣብ ሓደ ዲና ፎከስ ጌርና፣ ኣብ ክልተ ዲና ፎከስ ጌርና ንጥቀም እሞኒ ብዝሓሸ ብልሒ ክህልዎ ንገብር ማለት እዩ። እቲ ትወር እውን እንድሕር ርኢናዮ እቲ ስነ ሓሳብ፣ ምናልባት እዚ ነቶም ደይሊ ብፌስቡክ ገለመለ ንጥቀም ኢንተንሽን ዘይብልና ደይ ጠቓሚ ክኸውን ይኽእል ይኸውን፣ ደይ ብዙሕ ደይ ሓጋዚ ክኸውን ይኽእል። ነቶም ንኣብነት ከም በዓል ሕድሪ ጀጋኑና ድዩ፣ እዘን ዘለዋ ከም በዓል ኣሰና ድዩ ቲቪ፣ እተን ሓደስቲ እውን ንምስረታ ዘለዋ፣ ዋላ እቶም ዌብሳይታት መስሪትና ብዝዓበየ ደረጃ ነቲ ህዝቢ ከነራኽቦ ንሓስብ ግን ኣገዳሲ እዩ ማለት እዩ። ኣብቲ ናይ ዓይነት ናይ ደቂ ሰባት ምዝርራብ ዝበልክዎ ከዓ ብፍላይ እቲ ኢንትራፐርሶናል ኮሙኒኬሽን ዝበሃል ኣዝዩ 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 ኣገዳሲ እዩ። ሰብ ዝኾነ መልእኽቲ ቅድሚ ምሕልላፉ ምስ ነብሱ ጽቡቕ ገይሩ ክዛረብ ክኽእል ኣለዎ። ናይቲ ክሰዶ ዝደሊ ዘሎ ሓሳብ እንታይ ኮን ይኸውን ጉድኣቱ፣ እንታይ እዩ ትረብሕኡ፣ እዚ ጽቡቕ ገይሩ ክመዝኖ ኣለዎ። ሓደ ሓደ ግዜ እቲ ዝመጻልና ሓሳብሲ ካብቲ ንሕና እንምነዮ ክነመሓላልፎ ንደሊ መልእኽቲ ጉድኣቱ ዝዓበየ ክኸውን ይኽእል እዩ። ሕጂ ካብ ምልኣኹ፣ ካብ ምስዳዱ ምግዳፉ ዝምረጸሉ እዋን ክመጽእ ይኽእል እዩ። ሳምታይምስ እውን እቲ ጉድኣቱ ብፍላይ ንህዝቢ ታርጌት ዝገበረ ጌርካ ከተዳሉ ከለኻ ሰከንድ ኦፒንየን ምርካብ እውን፣ ካብ ካልእ ሓሳብ ምርካብ እውን ሓጋዚ እዩ። ምኽንያቱ እቲ ትደልዮ መልእኽቲ ጥራይ ዘይኮነስ እቲ ዘይትደልዮ መልእኽቲ ከይከይድ እሞ ዕንወት ከየምጽእ፣ እዚ ኩሉ ግዜ ክንጥንቀቐሉ ዘለና ይሕግዘና ማለት እዩ። ሕራይ፣ ሕጂ ኣብቲ ቀንዲ ንካታዓሉ ንዛረበሉ ኣነ ዝመስለኒ እየ። ሕጂ እዚ ኣበይ ኣቲና ኣለና ማለት እዩ? The role of Eritrean alternative media in the struggle ወይ ከዓ ከምቲ ኣብቲ ኣናውንስመንት ተቐሚጥናዮ ዘለና ተራን ብድሆታትን መራኸቢ ብዙሃን ደለይቲ ፍትሒ ዝብል እቲ ተራ፣ ብዛዕባ እቲ ተርኡስ እንታይ ይመስል፣ እንታይ ተራ እዩ ዝፃወት ዘሎ። ሕጂ ብዚ ዝተገብረ መፅናዕቲ የለን። ስጋዕ ሕጂ ብናተይ ዓቕሚ ማለት እዩ ዝተገብረ ክህሉ ይኽእል ይኸውን፣ ግን ብናተይ ዘለና ኣፍልጦ ኣብዚ ተራ ናይዚ ኦልተርናቲቭ ሚድያ ወይ ከዓ ኦፖዚሽን ሚድያ እንብሎ ብዙሕ ዝተገብረ መፅናዕቲ የለን ዝብል ርድኢት ኣለኒ። ዝረኸብክዎ ነገር ስለ ዘየለ፣ እንተልዩ ከዓ ኣይ ቲንክ እቶም መፅናዕቲ ዝገበሩ ድዮም ወይ ዝረኸብኩሞ ምቕራብ ኣብ ከምዚ ፅቡቕ እዩ። ምኽንያቱ እንታይ እዩ እቲ ኣብ ኤርትራ ዘሎ ኩነታት ክንቅይሮ ንኽእል ሲ እቲ ዘለና ብልሒ መቃለሲ መጋጠሚ እቲ ሚድያ ስለ ዝኾነ ነዚ ብልጫ እውን ክህልወና ስለ ዝኽእል ነዚ ከነሕይሎ ስለ ዘለና። ሕጂ ኣነ እንታይ ይብል፣ እቲ ሚድያ ኦብቪየስ ከምቲ ኩልና ንፈልጦ ሓደ ካብቲ ዝገብሮ ዘሎ እንታይ እዩ? ነቲ ኣብ ኤርትራ ተዓቢሱ ዘሎ ድምፂ ወይ ድምፂ ስኢኑ ዘሎ ሕብረተሰብ ድምፂ ክኾኖ ክኢሉ ኣሎ። ኣብ ኤርትራ ዘሎ ሽግር፣ ኣብ ኤርትራ ዝግበር ዘሎ፣ ኦፍኮርስ፣ እቲ ሓቂ እንታይ እዩ ዝግበር ዘሎ፣ እቲ ኩሉ እቲ ውሽጢ ዓዲ ዝግበር ዘሎ ምስቲ ናይቲ መንግስቲ ዝኽተሎ፣ ዝገብሮ ዘሎ ዕፁው ዝኾነ ኩነታት ክትረክብ ኣሸጋሪ እዩ። ግን ዝኾነት ነገር ትረኸብ ግን እንታይ ይገብር ኣሎ? ነቲ ሽግር ናይቲ ሕብረተሰብ ሪፍሌክት ይገብሮ ኣሎ። ሕጂ ብኻልእ ኣበሃህላ ናይ እንግሊዝኛ ጸዋዕት it becomes a voice to the voiceless Eritrean people inside ኤርትራ ማለት እዩ። ነዚ እዚ ኦብቪየስ እቲ ዘለና ዝኾነ ሓበሬታ ንረኽቦ ብኻልእስ የለን። ዋላ ከም በዓል BBC ድዮም፣ CNN ድዮም ገለ ኢልናሲ መእተዊ ስኢኖም ዝተሸገርሉ ኩነታት እዩ። እቲ ካልኣይ ተራ ዝፃወቶ ዘሎ ከዓ እቲ ቀንዲ ነቲ ስርዓት ቻለንጅ ዝገብሮ ዘሎ እቲ ሚድያ እዩ። ስጋዕ ሕጂ ብዙሓት ኣክቲቪስት ኦርጋናይዜሽን፣ ሲቪክ ሶሳይቲ ኦርጋናይዜሽን ኣለዉ፣ ፖለቲካል ፓርቲ እውን ኣለዉ። ግን ስጋዕ ሕጂ ደልዲሎም ሓይሊ ረኺቦምሲ ነቲ ስርዓት ኣፕ ፍሮንት ክገጥምሉ ዝኽእሉ፣ ፊት ንፊት ክጋጠምሉ ዝኽእሉ ደረጃ ኣይበፅሑን ዘለዉ። ስለዚ እቲ ሚድያ ግን በቲሉ በቲሉ እንታይ ይገብሮ ኣሎ ማለት እዩ? ብኡ እዩ። ዋላ ኣብቲ ሲቪክ ሶሳይቲ ዝግበር እዩ፣ እዚ ናተይ ርድኢት እዩ። ዝግበር ስራሓት ድዩ ዋላ ኣብቲ በተን ፖለቲካል ፓርቲ በቲ ሚድያ እዩ። እቲ ሚድያ እዩ ኮንፍሮንት ክገብሮ ዝፍትን ዘሎ ነቲ ስርዓት ማለት እዩ። ብሳልሳይ ደረጃ a source of alternative information እዩ። ሕጂ እቲ ኣብ ውሽጢ ዘሎ ዓዲ ከም ዝበልናዮ፣ እቲ ናቱ ሚድያ ኦሪየንቴሽን እንታይ እዩ? ሓደ ኣውቶሪታሪያን ሚድያ ስነ ሓሳብ እዩ ዝኽተል፣ ዲቨሎፕመንታል እውን ኣለዎ። እንታይ ኣብቲ ዓዲ ምዕባለ ግበር ዘሎ ኣይግበርን ኣሎ ክንዘራረበሉ ክንካትዓሉ ንኽእል ነገር ክኸውን ይኽእል እዩ። ግን ናይ ዲቨሎፕመንት ሚድያ ስነ ሓሳብ እውን ማለት ዲጋ ሰሪሖም ድዮም፣ ጽርግያ ሰሪሖም ድዮም፣ ኣታኽልቲ ተኺሎም ድዮም፣ ከምኡታት የመሓላልፉሉ እዮም። ሕጂ ኣብኡ ፎከስ ዝገበረ እዩ። ሕጂ እቲ ኦፖዚሽን ሚድያ ወይ ከዓ እቲ ኦልተርናቲቭ ሚድያ ንብሎ ዘለና እንታይ ተራ ፃወታ ኣሎ? እቲ ስራሕ ከመሓላልፎ ዘይደሊ ወይ ዘየመሓላልፎ ነገር እናምፀአ ኣብ ውሽጢ ሃገር ዝግበር ድዩ ዋላ ኣብ ደገ ዝግበር ንባዕሉ እቲ ንኣብነት እዚ ናይ ይኣክል ምንቅስቃስ እንተ ደኣ ርኢናዮ ሲ እቲ ኣብ ነፍሲ ወከፍ ክፍለ ዓለም ኤርትራዊ እናተጠርነፈ ድምፁ ከስምዓሉ ዝኸኣለ ሲ እቲ ናይቲ ሚድያ ተራ ዓብዪ እዩ ነይሩ ማለት እዩ። ኣብ ዓዲ እንግሊዝ እንታይ ይግበር ኣሎ፣ ኣብ ስዊድን እንታይ ይግበር ኣሎ፣ ኣብ ኣሜሪካ እናተፀላለወ ነቲ መልእኽቲ እናመሓላለፈ ሕጂ ነቲ ህዝቢ ክለዓዓል ገይርዎ ማለት እዩ። ኦፍኮርስ፣ ከምቲ ዓንተወይ ዝበልክዎ ቻለንጀሪ ክሪቲክ እውን ናይቲ መንግስቲ እዩ። ብዙሓት ኣለዉ ዝፅሕፉ፣ እቲ ኤርትራ ዘሎ ኩነታት ዘቃልዕሉ በቲ ሚድያ ገይሮም። ሕጂ እዚ ሚድያ ክብል ከለኹ እቲ ብሮድካስት ሚድያ ጥራይ ክትሓስቡ የብልኩም፣ ከም ቲቪ ከም ሬድዮ ጥራይ። ኩሉ ዋላ እቲ ፌስቡክ ንገብሮ፣ እቲ ብዌብሳይታት ዝግበር ኦፊሻል ዝኾነ ከም በዓል ዓወተ እንድሕር ኢና፣ ከም በዓል መስከረም፣ ኣዝማሪኖ፣ ካልኦት እውን ብዙሓት ፖለቲካዊ ውድባት ኦውን ዝገብርኦም ይኹን ብውልቂ ዝኸይድ፣ እዚ ኩሉ ግዜ ክሪቲክ ናይቲ መንግስቲ ኮይኖም እውን ዘመሓላልፍሉ ዝነበሩ እዮም። ኤዱኬት እውን ይገብር ኣሎ እቲ ሚድያና። ብዝከኣል መጠን እቲ ሕብረተሰብ ኣዌር ኮይኑ ስታንድ ወሲዱ ንኽኸይድ እቲ ዘድሊ ሓበሬታ እኹል፣ ነቲ ሕብረተሰብ ናይ ብሓቂ ፍልጠቱ ኣዕብዩ ኣንጻር እቲ ኣብ ኤርትራ ዝግበር ዘሎ ዓመፅ ክለዓዓል ኣይግበሮ እምበሪ፣ ኣስተምህሮ እውን የመሓላልፍ ኣሎ ብዝከኣል መጠን። ንኣብነት ከምዚ ኣነ ዕድል ረኺበ ዝዛረቡ ዘለኹ ብዙሓት ከዓ ብዛዕባ እቲ ኤርትራ ዘሎ ኩነታት ከምኡ እናገበሩ ከዓ የመሓላልፉሉ ኣለዉ። እቲ ዘለና ሕጂ እቲ ዘለና ሚድያ እዩ። እቲ ናይ ኦልተርናቲቭ ሚድያ ወይ ከዓ ኦፖዚሽን ሚድያ ንብሎ እዩ ዝፃወት ዘሎ። ስለዚ እቲ ተራ ናይቲ ሚድያ ዝፃወተሎም ዘሎ እዚ ይመስል ይብል። ሕጂ ኣብዚኣ እንታይ እየ ዝብል፣ ኣነ ጃስት ሓሳብ እየ ዝድርቢ ዘለኹ። ካልኦት ካብዚ ናተይ ዝበዝሕ ዝሰፍሐ ኣፍልጦ ዘለኩም ክህሉ ይኽእል እዩ። እቲ ሚድያ ዝፃወቶ ዘሎ ተራ ከም ተወሳኺ ኣብዚ ዝህቦ ዘለኹ እናወሰኽና ነዕብዮ እሞ ገለ መልክዕ ከነትሕዞ። ሆፕፉሊ ሪኮርድ ኮይኑ ስለ ዝፍኖ ኣነ ተመሊሸ ክርእዮ እየ። ካብኡ ካብቲ ትህብዎ ሓሳብ እውን ንኩሉ ኮሌክት ጌርካ እንተኽኢለ ኣነ ተመሊሸ ፕረዘንት ክገብሮ ክእል እየ፣ ወይ ከዓ ካልኦት ከዓ ካብዚ ናተይ ተበጊስኩም ከዓ ከምኡ ጌርኩም ሕጂ ነቲ ዘሎ ሚድያና ከመይ ጌርና ኣብዚ ቃልሲ ከም ዝሕግዘና ጌርና ኣድማዒ ክንገብሮ ንኽእል ክንሓስብ ክንክእል፣ መጽናዕቲ ክንገብር ክንክእል ኣለና። ብኸምኡ ከዓ ሸብ ክንገብሮ ኣለና ዝብል ርድኢት ኣለኒ ማለት እዩ። ስማዕ ኣለኹ ዶ? እስከ ሓደ ሓደ ግበሩለይ። የለይ። ሕራይ፣ ሕጂ ናብታ ካልኣይቲ ነጥቢ ክንከይድ ማለት እዩ። ካልኣይቲ ከዓ እንታይ እያ? እቲ ቻለንጅ ናይቲ ኦልተርናቲቭ ሚድያ ወይ ኦፖዚሽን ሚድያ ንብሎስ እንታይ እዩ? ሕጂ ብሓቂ እንተ ደኣ ርኢናዮ ኣብዚ ዘለናዮ ዘበንሲ፣ ብዙሕ ብፍላይ ምስዚ ናይ ዓረብ ስፕሪንግ ዝብልዎሲ፣ ናይ ግብፂ ዝነበረ፣ ናይ ቱኒዝያ ዝነበረ፣ በዓል ሊብያ እውን ኣብ ኩሉ ዝካየድ ዘሎ እንድሕር ርኢናዮሲ፣ ነቲ ህዝቢ ኣለዓዒሉ ኣብ ኣክሽን ክወስድ ዝገበሮሲ እቲ ማስ ሚድያ እዩ፣ ብፍላይ ከዓ እቲ ሶሻል ሚድያ እዩ። እዚኣ ንምንታይ እየ ዝብላ ዘለኹ? እቲ ሓይሊ ናይቲ ሚድያስ ስጋዕ ክንደይ ምዃኑ ክርድኣና እሞ በቲ ክንጥቀመሉ ንኽእል ሓይልስ ንጥቀመሉ ዶ ኣለና? እንድሕር ንጥቀመሉ ሊና፣ what is the challenge ዝብል ሕቶ ንምልዓል ኢለ እየ። ጃስት ነቲ ስነ ሓሳብሲ ፕሮቮክ ምግባር እሞኒ፣ ንስኻትኩም ከዓ ካብቲ ዘለኩም ርድኢት ሓሳብኩም ክትብሉ ብዝብል ሓሳብ እዩ። ሕጂ ሓደ ካብቲ ጸገማት ናይቲ ሚድያ ወይ እቲ ቻለንጅስ ናይቲ ሚድያ ንዓይ ኮይኑ ዝስምዓኒ፣ ላክ ኦፍ ክኢላዊ ዓቕሚ ክኸውን ይኽእል እዩ። ፕሮፌሽናሊቲ እቲ ዝቐርብ ዘሎ ሲ፣ እቶም ኩሎም ኣብቲ ሚድያና ዝነጥፉ ዘለዉ ሲ፣ እንተ ደኣ ርኢኻዮም ሲ፣ ናይ ጆርናሊዝም ባክግራውንድ ዘለዎም፣ መጽናዕቲ ዝገበሩ ሰባት ኣይኮኑን መብዛሕትኦም። ግን እንታይ እዩ እቲ ኤርትራ ዘሎ ጸገም ዝወለዶ፣ ግን ዓቕሚ ከዓ እቲ ገለ ዘለዎም ዓቕሚ ኣብ ምጽሓፍ ድዩ ሓሳብካ ናይ ምግላጽ ድዩ፣ ንዕኡ ተጠቒሞም ናቶም ሚድያ ፈጢሮም ዝቃለሱ ዘለዉ ወይ ዝሰርሑ ዘለዉ ሰባት እዮም። ሕጂ እቲ ስርዓት ዝኣክል ሪሶርስ ዝሓዘ እዩ። ሕጂ ንዕኡ ቻለንጅ ክንገብሮ እንተ ደኣ ኮይንና ግን እቲ ናህና ሚድያና ኹን እንታይ ክኸውን ኣለዎ? እቲ ናይ ፕሮፌሽናል ዓቕሙ ክዓቢ ክኽእል ኣለዎ። እቶም ኩሎም ኣብ ከምኡ ዝነጥፉ፣ ከምኡ ዓቕሚ ዘለዎም ሲ፣ እቲ ናቶም ዓቕሚ ኣብቲ ሚድያዊ መጽናዕቲ፣ መልክዕ ሰሚናር ድዩ፣ መልክዕ ኮርስ ድዩ ወሲዶም ከዕብይዎ ኣለዎም። እዚ እንታይ ክሕግዞም ይኽእል እዩ? እንተ ደኣ ብኸምኡ ዓብዩ፣ ነቲ ዝገብርዎ ስራሕ ሲ ኣድማዒ ክኸውን ክሕግዞም ይኽእል እዩ ማለት እዩ። ስለዚ እታ ሓንቲ እንታይ ኢለ ኣለኹ? ላክ ኦፍ ፕሮፌሽናሊቲ ወይ ከዓ ካፓሲቲ እውን ምስኡ እኹል ዓቕሚ እውን የብሉን። ኣብ መብዛሕትኡ ግዜ ሓደ ሰብ፣ ክልተ ሰብ፣ ሜይቢ ሰለስተ ሰብ ብቮለንታሪ ከዓ ኣብቲ ዝጥዕሞም ኮንትሪቢዩት ዝገብሩ እምበሪ፣ ብሓቂ ናቱ እዚ ስራሕ ኢሉ ብደረጃ ስራሕ ተጸሚዱ ደሓዞ የለን። እዚ ከዓ እቲ ካፓሲቲ ንባዕሉ እውን ሲ ቀሊል ነገር ኣይኮነን። ሓንቲ ስነ ጽሑፍ ከተፍርስ ብዙሕ ግዜ እዩ ዝወስድ። ሕጂ እዚ ኣለዎ ማለት እዩ። እቲ ካልኣይ ፋይናንሻል ሪሶርስ ክብላ ጸኒሐ ማለት እዩ። ዓቕሚ ናይ ገንዘብ እውን ሕጽረት ኣለዎ። ምናልባት እቶም ሰባት ክእለት ኣለዎም፣ ከዕብይዎ ክእሉ እዮም፣ እቲ ትውህብቶ ኣሎ፣ ግን እቲ ገንዘባዊ ዓቕሚ ስለ ዘየለ፣ ዋላ ካልእ ኣምጺኦም ቆጺሮም ከስርሑ እውን ኣይክእሉን እዮም። ስለዚ እዚ ከዓ እንታይ ይገብሮ? ሓደ፣ እንድሕር ቮለንታሪ ትሰርሖ ኮንካ፣ ካልእ ነገርካ ስለ ዝውጠካ፣ ነቲ ትገብሮ ነገር ቀጻልነት ብዘለዎ መልክዕ ክትገብሮ ኣይትኽእልን ኢኻ፣ ወይ መልእኽትኻ ከተመሓላልፍ ኣይትኽእልን ኢኻ። እቲ ቀጻልነት እንታይ እዩ ዝገብር? ኩሉ ግዜ ሓደ ነቲ ሰማዒኻ እቲ ቀጻሊ ትቦ መልእኽቲ ክርድኦ፣ ምናልባት ኣብ ቀዳመይቲ መልእኽትኻ እንተ ደኣ ዘይተረዲኡ ኣብ ካልኣይ ኣብ ሳልሳይ እናለ ክርድኦ፣ ምስ ተረድኦ ከዓ ናብ ኣክሽን ክቕይሮ ይሕግዞ ማለት እዩ። ሕጂ ንሰብሲ ንእሽተይ ብልጫ ሂብካሲ ከይወዳእካ ትገድፎ ኣለኻ ማለት እዩ። ስለዚ እዚ እንታይ እዩ? ኩልና ኣለና ንሓስበሉ ዘለና እቲ ፋይናንሻል ሪሶርስ ነቲ ሚድያ ኣገዳሲ እዩ። እንተ ደኣ ርኢናዮም በዓል CNN ድዩ በዓል BBC ድዩ ካልኦት ሚድያታት ዋላ ኣልጀዚራ ተርኢናዮም ኣድቨርታይዝ መልክዕ ዘእትውዎ ኣሎ፣ ዝወሃቦም ነገር ኣሎ፣ እቲ ናይ ሚድያ ዓቕሚ ስለ ዘለዎም ኣለዉ ዝበሃሉ ዓቕሚ ዘለዎም ሰባት እናቆፀሩ ከዓ እቲ ዘድሊ ስነ ሓሳብ የመሓላልፍዎ ኣለዉ። ሕጂ ብናይ ኤርትራ ቃልሲ ከዓ ከምቲ ዓንቲ ወይ ዝበልክዎ እቲ ጠበንጃና እሱ እዩ። ሕጂ ደረጃታት ክነውፃሉ ንኽእል ኢና። ምናልባት እቲ ፌስቡክ ብካልእ ነመሓላልፎ ነገር ብካላሽን ዝፍኖ እንተ ደኣ ኢልናዮ፣ እቲ ብቲቪ ድዩ ብሬድዮ ዝመሓላለፍ ከዓ ምናልባት ኣብቲ ዓበይቲ መሳርሒ መታኮሲ ጠበንጃታት ኣብኡ ክንምድቦ ንኽእል ኢና። ፅቡቅ ኤግዛምፕል ኣይኮንኩን ጥቀም ዘለኹ፣ ግን ጃስት ነቲ ኣብ ኤርትራ ዘሎ ኩነታት ክንቅይሮስ እንታይ ክንገብር ኣለና ብዝብል ሓሳብ እዚኦም ሲ መታኮሲና እዮም። መታኮሲና ጥራይ ዘይኮነ ነቲ ኣብ ኤርትራ ዘሎ ህዝቢ ኣብ መወዳእታ እንታይ ኣመስለኩም? እቲ ኣብ ኤርትራ ዘሎ ኩነታት ክቕየር እንተ ደኣ ኮይኑ እቲ ፍልጠት እዩ ክዓቢ ዘለዎ። እቲ ፍልጠት እንተ ደኣ ዓብዩ ምስ ፈለጠ እንታይ ኣብ መፅሓፍ ቅዱስ እንታይ ይብል? ተኣነ ዘንብቦ ማለት እዩ። እቲ ሓቂ ክትፈልጥዋ እያ እሞ እቲ ሓቂ ሓራ ከተውፃኩም እያ። ሕጂ ሕብረተሰብና ንምንታይ እዩ ኩሉ ግፍዒ ኣንፃሩ እናተፈፀመ ሲ ፀይርዎ ዝኸይድ ዘሎ? ኩሉ ግዜ ሓደ ሓደ ግዜ ገርመካ እዩ። ኣብ ገለ እዋን ኣብ ደቡብ ኣፍሪቃ ከለኹስ ፕረዘንት ገብር ነይረ ብዛዕባ ኣብ ኤርትራ ዘሎ ፀገም ሲ ነዞም ናይ ሳደክ ተኣኪቦም እዮም። ሕጂ ኩሉ ፕረዘንት ገብረሎም ነይረ። ሕጂ ኣብ መወዳእታ እንታይ እሞ ከምዚ ዓይነት ችግር ሲ ከምዚ ዓይነት ግፍዒ ኣብ ዘለናዮ ዓለም ሲ ክግበር ኣይክእልን እዩ። እዚ ሲ ብጣዕሚ እዩ ክንኣምነካ እዚ ከምኡ ናይ ብሓቂ ግበር እሞ ከም ዝግበሩ ኪድኩም ናይ UN ዌብሳይት UN መፅናዕቲ ዝገበርዎ ኣሎ፣ ኣምነስቲ ኢንተርናሽናል፣ ሂማን ራይትስ ዎች ዝገበርዎ ኣሎ፣ ኒውትራል ዝኾኑ ርእይዎ፣ ካልኦት ኤርትራውያን ከተዛርቡ ትኽእሉ ኢኹም ኢለ እየ። ሕጂ እቲ ህዝብና ነዚ ኩሉ ሽግር ጤሩ ዝኸይድ ዘሎ ኣብ ገለ እዋን እውን ኣጋጥመካ እዩ። ኖ ኖ፣ እዚ ምስ ዶብ ኢትዮጵያ ወይ ወያነ መሬትና ወሪራ ስለ ዝሓዘት እቲ ሽግር ከዓ እቲ መንግስቲ ከዓ ኣብ ምክልኻል ሃገር ስለ ዘሎ እዩ እምበሪ ገለ ኢሎም ከመኽንዩሉ ዝፍትኑ ኣለዉ። ከምኡ ይኮነ፣ ዋላ ሓንቲ ርክብ የብሉን። ናይ ዶብ ጉዳይ ናይ ዶብ እዩ። ኣብ ዶብ ከዓ ኦቨርናይት ዝውዳእ ነገር እውን የለን። ንኣብ ውሽጢ ዓዲ ዝግበር ግፍዒ መመኽነይታ እውን ክኸውን ኣይኽእልን እዩ። እንተ ደኣ ባዕዳዊ ወራሪ ኣሊካ ዝያዳ ከማን ኢኻ ነቲ ናይ ውሽጥኻ ምፍልላይ ኣወጊድካ እቲ ሕብረተሰብካ ዝጥለፈሉ ነገር እትፈጥር። ግን ከምኡ ይኮነን። ኣብ ኤርትራ ዘሎ ሃገር ምፅናት ነገር እዩ። እቲ ሕብረተሰብ ግን ስጋዕ ሕጂ ኣይርድኦን እዩ ዘሎ። ስለዚ እንድሕር ዘይተረዲእዎ እንታይ ኮይኑ ኣሎ? ብካልእ ኣበሃህላ እቲ ሚድያና ነቲ ሕብረተሰብ ብዝሃንፅ መልክዕ ከምዝኖ ብዝኽእል እውን ነቲ ስርዓት ሲ ከምቲ ንሕና ተረዲእና እዚ ስርዓት እዚ ሲ ዓማፂ እዩ፣ ዝግፍዒ ገብር ኣሎ፣ ዝጉዲሉ ዝጉዲሉ ንብሎ ብከምኡ ዓይነት ከምዝኖም ዝኽእል ሓሳብ ሲቪካዊ ትምህርቲ ድዩ ፖለቲካዊ ኣዌርነስ ድዩ ኣይነመሓላልፈሉን ኣለና ማለት እዩ። እንተ ደኣ እሱ ዘይተመሓላሊፉ እቲ ሕብረተሰብ እንድሕር ዘይፈሊጡ ከዓ ክቕየር ኣይኽእልን እዩ። እቶም ንቃለስ ዘለና እሱ ንሕና ኣይኮንና ንቕይሮ። ኣብ መወዳእታ ናይ ቁፅሪ ጉዳይ እቲ ቁፅሪ ከዓ እቲ ማጆሪቲ ሳይለንት ንብሎ ዘለና ወይ ዘይተረድኦ ዘሎ እዩ። ሕጂ ነዚ ብዝርድኦ መንገዲ ጌርካ ሼፕ ክትገብሮ ኣለካ። ነዚ ክትገብር እንተ ደኣ ኮንካ ግን ዓቕሚ ፋይናንስ ከዓ የድልየካ እዩ። ድሌት ጥራይ ኣይኮነን ማለት እዩ። ላክ ኦፍ ኢኖቬቲቭ እውን ዝጎደሎ ይመስለኒ። ምክንያቱ እዚ ፈጠራ ክህልወካ እንድሕር ኮይኑ እውን ዓቕሚ ሰብ ክህልወካ ክኽእል ኣለዎ። ሓደ ሰብ እንድሕር ኮንካስ ኩሉ ግዜ ክትዳሎ፣ ኣይ ሆፕ ቶም ኣብ ስነ ፅሑፍ ትዋፈሩ ሰባት ሓንቲ ፅሕፍቲ ከተዳልዉ ስጋዕ ክንደይ ግዜ ትወስደልኩም ትርድእዎ ኢኹም፣ ትፈልጥዎ ኢኹም ወይ ብትምህርቲ ዝሓለፍኩም። ሕጂ ግዜ ዝወስድ ማለት እዩ። ሕጂ ኣብዚ ዓበይቲ ሚድያ ዘሎ እንታይ እዮም ብዙሕ ግዜ ዝገብሩ ሰባት ንእሽተይ ንእሽተይ ኤርያ ስፔሻላይዝ ገይሮም ይሕዙ። ኣብ ወርሒ ድያ ኣብ ክልተ ቅናዊት ድያ ወይ ሰለስተ ቅናዊት ድያ ሓንቲ ኣርቲክል ቀፃልነት ብዘለዋ እናፀሓፉ ይሰድዋ ማለት እዩ። ይሓስቡ፣ የንብቡ፣ ሰብ ይጥይቁ፣ እመራመሩ። ነዚ ኩሉ ምስ ገበሩ ሓርቲ ሓሳብ ብዝሃንፅ መንገዲ የመሓላልፍዎ። ፈጠራውነት ብዘለዎ መልክዕ እውን ይሰድዎ ማለት እዩ። እቲ ሚድያና እንድሕር ርኢናዮ ግን እቶም ሰባት እቶም ዘለዉ እቃለሱ ኣለዎም፣ ዝከኣሎም ገብሩ ኣለዉ። ግን ዜሩ ዜሩ እቲ ዓቕሚ እንተ ደኣ ዘየለ እቲ ናይ ምምሃዝ ዓቕምኻ እውን ክዓበ ይኽእል እዩ። ኣብ ብዙሕነት ዘለዎ ነገር፣ ኣብ ተቐባልነት ዘለዎ ይዓቢ ማለት እዩ። ሕጂ እቲ ብምንታይ እቲ ኢኖቫቲቭ ዝብል ዘለኹ ብመልክዕ ነቲ ዝቆምናሉ ዓላማ ኣብ ኤርትራ ለውጢ ከመፅእ ደሊና ኣለና። ህዝቢ ኤርትራ ተላዒሉ፣ ኖ ክብል ንደልዮ ኣለና። ግን ንዑ ኖ ከብሎ ብዝኽእል መንገድስ፣ ነዳልዎ ዘለና፣ ንሰርሓሉ ዘለና እቲ ሚድያና። ሕጂ እዚ እንታይ እዩ እቲ መሃዝነት ኣብዚ የድሊ ማለት እዩ። እቲ ንሰዶ ዘለና እንተ ደኣ ለውጢ ከምፅእ ዘይክኢሉ እሞ እንታይ ተገበርና ደኣ ሓይሽ፣ ከመይ ተገበርና ሓይሽ ኢልካ እናሓሰብካ፣ ትገብረሉ ነገር እዩ። ሕጂ፣ እዚ እውን ዝጎደለ ይመስለኒ። ካልእ እንታይ እዩ እቲ ዘለና ብዙሕ እዩ ዘሎ እቲ ሚድያታት እንድሕር ርኢናዮ ኮኦርዲኔትድ እንተዝኸውን፣ መይቢ ድማ ምኾነ እዩ ክኸውን እውን ይኽእል ይኸውን። እቲ ዘሎ ሪሶርስ እውን ክወሃሃድ ይኽእል ይኸውን። ሕጂ እቲ ናይ ኮኦርዲኔሽን ጉድለት እውን ዘሎ ይመስለኒ። ሕጂ ክልተ ነገር እዩ። ኣብዚ ቃልሲ እንተ ደኣ ክነድምዕ ኮይንና ወይ ሓደ መልእኽቲ ዘለዎ ብዙሕ ሚድያታት ሓደ መልእኽቲ ወይ ከዓ ሓደ ሚድያ፣ ክንገብር እዩ ዘለና እቲ ምርጫታት ማለት እዩ። ሕጂ ብዚ እንታይ ይመፅእ እንተ ደኣ እቶም ኩሎም ኣብ ሚድያ ዝነጥፉ ዘለዉ ዌብሳይት ይኹን ኣብ ሬድዮ ይኹኑ እቶም ተኣሽሙ ዝኾኑ ተራኺቦም ዘትዮም ኮኦርዲኔትድ ኮይኖም ክሰርሑ ክኢሎም እንታይ ክኸውን እዩ? እቲ ንሰዶ መልእኽቲ ነቲ ስርዓት ብዝስምዖ መንገዲ፣ ነቲ ሕብረተሰብ ከዓ ብዝርድኦ መንገዲ ከነካይዶ ንኽእል ኢና። ሓደ ሓደ ግዜ ምድግጋም ሓጋዚ እዩ። ምኽንያቱ፣ ብፍላይ ኣብ ዘይተማሃረ ሕብረተሰብ፣ ናይ ትምህርቲ ዕድል ብዙሕ ዘይረኸበ ነገራት ክደጋግሞም ከለኻ ሞር፣ ሰብ እናበርህሉ ይኸዱ። እሹ እውን ይኸውን፣ ሰብ ክዛረበሉ ይጅምር ማለት እዩ። ሕጂ እንታይ ይኸውን? ሓደ ሚድያ እንተ ደኣ ሓደ መልእኽቲ ሰዲዱ፣ እቲ ሓደ ሚድያ ከዓ ነቲ መልእኽቲ ከም ዘለዎ ደጊሙ ድዩ ወይ ብዝጥዕም ብናቱ በሃህላ ልውጥ ብዝበለ መልክዕ ግን the same መልእኽቲ ገይሩ እንተ ደኣ ኣመሓላሊፍዎ፣ እቲ ሕብረተሰብ ከም እሹ ክወስዶ ክእል እዩ፣ እቲ ናቱ ኣረዳድኣ ከዓ ክዓቢ ይኽእል እዩ። ሕጂ ነዚ ንምግባር ጌጋ ክኸውን ይኽእል እየ፣ ግን ስጋዕ ሕጂ እዞም ኩሎም ኣብዚ ኦልተርናቲቭ ሚድያ ወይ ከዓ ኦፖዚሽን ሚድያ ዝነጥፉ ዘለዉ ተኣኪቦም ናቶም፣ ሰሚናር ወይ ኮንፈረንስ ስጋዕ ሕጂ፣ ዝተገብረ ዝሰማዕክዎ ነገር የለን። ግን እቲ ዘለኒ ኣፍልጦ ሊሚትድ ስለ ዝኾነ ተገይሩ ተኮይኑ ሞር ክቕፅል ይዕድም፣ እንተ ደኣ ዘይተገብረ ኮይኑ ግን ክግበር ኣለዎ እዩ። ኮኦርዲኔትድ ዝኾነ ወርክ ክህልወና ክእል ኣለዎ። እቶም ኩሎም ነጥፉ ዘለዉ ሚድያታት ዋላ ናይ ስነ ሓሳብ ፍልልይ ይሃልወና፣ እታ እንደልያ ነገር ግን ሓንቲ ኣብ ኤርትራ ዲሞክራሲያዊ ዝኾነ ለውጢ ክመፅእ እንደሊ ኣለና። ኩልና ዘደለና ፖለቲካል ኦሪየንቴሽን ድዩ ስነ ሓሳብ ድዩ ሒዝና ናብኣ። ስለዚ ናይ ሓባር ዝኾነ ሓሳብ ኣለና ማለት እዩ፣ ወይ ናይ ሓባር ዝኾነ ዕዮ ኣለና። ናይ ሓባር ዝኾነ ዕዮ ከዓ እንታይ እዩ? ኣብ ኤርትራ ለውጢ ንምምፃእ። ስለዚ ፈቲና ጸሊእና ክንራኸብ፣ ስራሕና ከነወሃህድ፣ ክንደጋገፍ እቲ መድረኽ የግድደና እዩ ማለት እዩ። ሕጂ ኣብቲ ሚድያስ ኣሎ ዶ? ኣብ ገለገለ እዋን እውን ፐርሰናል ኣታክ ትሪኦ ኢኻ ኣብቲ እዋን ቃልሲ። ኣነስ ሓንቲ ነገር ኣላ ትገርመኒ። ስጋዕ ሕጂ፣ መንግስቲ ኤርትራ ኣብ ደገ ንዘሎ ተቃዋሚ በቲ ሚድይኡ ተዛሪብሉ ይፈልጥ። ድኽመታት ዋላ ንዕኡ ኣብ ፖዘቲቭ ሳይድ ከእትዎ ዝኽእል ድኽመታት ዋላ እንተተገብረ ክዛረብ ኣይኽእልን። The only ተዛረበላ ከማን እዛ ናይ ባዕሉ እቲ ፕሬዚደንት ካብ ገለ ዓዲ ዝተጎጀሉ ናይ ገለ ከባቢታት እዮም እቶም ዝቃወሙ ዘለዉ ኢሉ እዛ ናይ ሳዋ ዝገበራ በጨቕ ዘበላ እንተዘይኮይኑ ኣየበለን። እቲ ኦፖዚሽን ግን ናቱ ገበናታት መዓት ፐርሰናል ኣታክ ኣብ ነንሕድሕድካ ምንቕቓፍ ገለ። ሕጂ እዚ ንዓኻ የዳኽም ማለት እዩ። ዜሩ ዜሩ ተሰማዒኻ ካልእ፣ ተጠቃሚኻ ካልእ፣ ንስኻ ኣይኮንካን። ንስኻ ንተጠቃምትኻ ኢኻ ተፍሪ ዘለኻ። ሕጂ ኣብ ነንሕድሕድካ እንተ ደኣ ትጠቓቓዕ ኮንካ እንታይ ትኸውን ኣለኻ? እቲ ሓይሊ ሚዛን ናይቲ ሚድያኻ ተዳኽሞ ኣለኻ ማለት እዩ። ሕጂ እዚ ኣሎ። ክልተ ነገር እዩ። ናይ ሓባር ዕንቅፋት ኣለና ወይ ጸላኢ ኣለና። ንዕኡ ክንኣሊና ኩልና ተሓጒስና ክንነብረሉ ንኽእል ዓዲ ክንፈጥር ንደሊ። ስለዚ እዚ ናይ ሓባርና እዩ። ኣብ ውሽጥና ከዓ ፍልልይ ኣለና። ሕጂ እቲ ናይ ውሽጥና ፍልልይ እንታይ ክኸውን ዝኽእል? በቲ ሚድያና ብዙሕ ክቃላሕ ዘለዎ ነገር ኣይኮነን። ኦፍኮርስ ኣብ ነፃ ዝኾነ ዓዲ ኩሉ ነገር ተማልኣሉ ሕብረተሰብ ኩሉ ነገር ክፈልጥ መሰል ኣለዎ። እዚ ናይቲ ፍሪ ሚድያ ስነ ሓሳብ ዓንተ ወይ ዘደምፃኽዎ ማለት እዩ። ግን ኣብ ዘይንቡር ኩነታት ስለ ዘለና ገለገለ ነገራት ነቲ ቃልስና ከዳኽምዎ ስለ ዝኽእሉ ክንቋፀረሉ ዘለና መንገዲ ኣሎ ማለት እዩ። እቲ ፋክቹዋል ኢንፎርሜሽን እውን ሓደ ሓደ ግዜ የለን። ክመሓላለፍ ከሎስ ኣንፋክቹዋል ዝኾነ ሓቅነት ዘይብሉ የለካ በለካ እውን ይመፅእ እዩ። እዚ እውን እንታይ ይገብረካ እዩ? ብፍላይ ነቶም ዓበይቲ ሚድያ፣ ነቶም ሕብረተሰብ ከም ሚድያ ተቐቢልዎም ዝኸዱ፣ እቲ ሓቅነት ናይቲ ሓበሬታ ብጣዕሚ ብጣዕሚ ምማይ ኣገዳሲ እዩ። ምክንያቱ ሰብ ብመጠን ሓቅነት ዘለዎ እቲ ሓበሬታኻ ብመጠኑ እዩ ክጥቀመልካ ዝደሊ። እንተ ደኣ ንሓሶት ዝመስል ወይ ፌክ ዝመስል ነገር እንተ ደኣ ኩሉ ግዜ ቀፃሊ ዝግበር ኮይኑ ግን እንታይ ይኸውን? እዚኦም ከዓ ከምዚ እንዲዮም። ሕጂ ዋላ እቲ ሓቂ ክተምፅእ ከለኻስ የነኣእሶ እዩ ማለት እዩ። ኣብ መወዳእታ እንታይ እዩ ነዚ ኩሉ ክብል ከለኹ እቲ ናይ ቻለንጅ ፎከስ። ሕጂ እዚ ኩሉ እዚ እንታይ እዩ? እቲ ሚድያናስ ናይ ብሓቂ ኣብቲ ዝግብኦ ፎከስ ገይሩ ኣብኡ ጥራይ ድዩ ይነጥፍ ኣሎ? ሕጂ እዚ እውን ቻለንጅ ዘሎ ይመስለኒ። ኦፍኮርስ ምስ ዓቕሚ ዝኸይድ፣ ምስ ገንዘብ ዝተሓዝ ብዙሕ ነገር ኣሎ። ምስ ክእለት ዝተሓሓዝ ንኩሉ እዚ እንተ ደኣ ኣሊካ ደሓር እንታይ ትገብር፣ ነየናይ ዕሽሽ ትብል፣ ኣበየናይ ትጸቅጥ ይሕግዘካ እዩ። ሕጂ እቲ ብልሒ ናህና ፎከስ ክብል ከለኹ እቲ ብልሒ ናህና፣ እቲ ብልሕና ናበይ ይኸውን ዘለዎ ናይቲ ሚድያ ናብቲ ስርዓት፣ ነቲ ስርዓት ከመይ ጌርካ ናይ ስነ ሓሳብ ኣተኣታትዩ ድዩ ኣብ ውሽጡ ባዕሉ ድዩ ለውጢ ከተኣታቱ ወይ ከዓ እቲ ሕብረተሰብ ዝኣክል ፍልጠት ረኺቡ ደሪኹ ድዩ ለውጢ ክምፅኦ ኣብኡ ፎከስ ዝገበረ ክንገብር ክሰርሕ ክኽእል ኣለዎ። ሕጂ እቲ ላክ ኦፍ ፎከስ ኣብዚ ዝጎድሎ ዘሎ ይመስል ማለት እዩ። ኣይ ኖው እቲ ዘቕርቦ ዘለኹ መጽናዕቲ ዝተገብረሉ ብዙሕ ጽጹይ ዝኾነ እዚ ኢልካ ብጭቡጥ ተኣሽሙ ትገብሮ ኣይኮነን። ርእይቶ እዩ። ካብ ነፍሲ ወከፍና ኣብዚ ንሳተፍ ዘለና ኣብዚ ገዛ ከዓ ርእይቶና ሂብና ከምቲ ዓንተወይ ዝበልክዎ ንቐጻሊ እህብቲምና ሓደ ንኩልና ዘእምን ንኩልና ንረዳእሉ ነቲ ሚድያና ከዓ ብልሒ ክህልዎ ነቲ ንደልዮ ነገር ከዓ ኣድማዒ ብዝኸውን ሸፕ ክንገብር ከም መበገሲ መዛረቢ መካትዒ ክኾነና ኢለ እየ ነዚ ኩሉ ክትንክዮ ጸኒሐ። ስለዚ ኣነ ኣብዚኣ ክውድእ እየ። እዚ ብሕቶ መልክዕ ዝመጸለይ ተልዩ ናባይ ዝከኣለኒ ክምልስ እየ። ከም ዝበልኩኹም ግን ጭቡጥ ዝኾነ መጽናዕቲ ዘለዎ ስለ ዘይኮነ ካልኦት ነቲ ዝመጽእ ሕቶ ካባይ ንላዕሊ ክትምልስዎ እትኽእሉ ሰባት ከዓ ፕሊስ ኢትስ ኦፐን ትምልስዎ ትሕግዙኒ ማለት እዩ። ርእይቶኹም ከዓ ዝያዳ ከዓ እዚ ከዓ ኣሎ ተወሳኺ ተልዩ ወይ ነቲ ዝበልክዎ እውን ሞር ብዝጸበቐ መልክዕ ክትብልዎ ትኽእሉ ጌርና እዚ ሓፈሻዊ ፓነል ዲስካሽን እዩ፣ ኦፐን ዲስካሽን እዩ። ሓደስ ነቲ ሓደ ዝመሓላልፈሉ ነገር ኣይኮነን። ነዚ ዕድል ስለ ዝሃብኩምኒ የመስግን። ኣይ ቲንክ ሞር ኣብቲ ዲስካሽን ዘጥፋእና ግዜ ይሓይሽ። የቐንየለይ፣ ወዲአ ኣለኹ። ታንክ ዩ። ታንክ ዩ ክቡር ጋሻና ኣቶ ኩሉ ብርሃን ኣብርሃ። ስማዕ ኣለኹ? ይስማዕ ኣለኹ ክቡራት ተኸታተልትና። እቲ መድረኽ ጋሻና ኣበጊስዎ ኣሎ፣ ከምቲ ክንሰምዖ ጸናሕና ወይ ክንከታተሎ ጸናሕና ኣበጊስዎ ኣሎ። ናይ ሎሚ ክቡር ጋሻና ኣቶ ኩሉ ብርሃን ኣብርሃ ኣበጊስዎን መበገስን ሂብና ኣሎ። ቅድሚ ንህዝቢ ናብ ሕቶታት ዕድል ምሃብና ኣብዚ ናይ ሓውና ናይ ሎሚ ክቡር ጋሻና ዘቕረቦ ገለ መመላእታ ክህብ ዝብል ርእይቶ ዘለዎ እንድሕር ኣሎ፣ ቀዳምነት ዕድል ክበኩም። መመላእታ ኣለኒ ዝብል እንድሕር ኣሎ ኮይኑ፣ ናብ ሕቶታት ገለ ቅድሚ ምእታውና ገለ ናብ ሰማዕትናን ተኸታተልትን ሕቶ ዘለዎ ሰብ፣ መመላእታ ዘለዎ ሰብ እንተሎ፣ ብኡ ቢሉ ዋላ ነቲ ናይ ሕቶ መድረኽ እውን ከፊትዎ ስለ ዘሎ ናብ ሕቶታት እውን ክንኣቱ ኢና ማለት እዩ። ኣብዚ ከቕርቦ ዝጸንሐ፣ ብፍላይ ኣጠቓቕምኡ ብዝርዝር እንታይ እዩ ባዕሉ መራኸቢ ብዙሃን ብዝብል ኣብ ክልተ ክፋል ገይሩ መብርሂ ሂቡና። ኣብዚ ክልተ ክፋል ኣብ ኣጠቓቕማ ናይዚ መራኸቢ ብዙሃን ብፍላይ እውን ደለይቲ ፍትሒ ብኸመይ ንጥቀመሉ፣ ብኸመይ ከነድምዓሉ ንኽእል ንዝብል እቲ ናይ ዘተ መድረኽ ኣበጊስዎ ኣሎ ማለት እዩ። ኣነ እሞ ሕቶ ገይረ ዶ እሞ ክጅምር፣ ክቡር ጋሻና ትሰምዓኒ እንተለኻ፣ መብዛሕቶም ተገልገልቲ ናይ ሜድያ እዮም ማለት እዩ። በዓል ዩኤል የለውን ድዮም? በዓል ዩኤል ለንቅነ ክርብሹና ቀንዮም። እዚኣ ሊንክ ኣላ፣ እዚኣ ሊንክ ኣላ፣ ሳብስክራይብ ንግበርዋ እናበለ ዩኤል የለን ዲዳ። እዋ፣ እዋ። እንታይ ኮይኑ ንዓይ ቁሩብ ኣብዚኣ ኣብታ ካልኣይቲ ክፋል ኢኻ እውን ተንኪፍካያ ነርካ ማለት እዩ። ምስታ እንታይ እዩ እቲ ሜድየር፣ ጋዜጠኛ እንታይ እዩ፣ ሜድያ እንታይ እዩ? ድሕሪ እቲ ሜድያ ዝበልካና እቲ መሳርሒ እዩ ማለት እዩ። እቲ ሜድያ ንመሰረቱ ግን ነቲ ሜድያ ዝቕርብ ሰብ ከዓ ጋዜጠኛ ማለት እዩ። በዚ ሕጂ ናትና ዘሎ ምስ ናትና ኣቃውማን ክውንነትን መብዛሕትኡ ኣክቲቪስት ኣለና ማለት እዩ። እቲ ሕጂ ኣብዚ እዋን እዚ እቲ ፕሮፓጋንዳ ምኽንያቱ ብዝተወደበ ብዝተማእከለ መልክዕ ኣይኮነን ኣጠቓቕማ ናይ ሜድያ ኣብዚ ናይ ደለይቲ ፍትሒ ዝኸይድ ዘሎ። ልክዕ ከምቲ ውዳበታቱ ፋሕፋሕ ኢሉ በብናቱ በብናተይ ኢሉ ተወዳዲቡ ዝኸይድ ዘሎ፣ እቲ ኣጠቓቕማ ናይ ሜድያ ወይ ብኣክቲቪስት ዝኸይድ ዘሎ ተርኢናዮ እውን ካብኡ ዘይፍለይ ድሕሪ ትሕዘንላ፣ you know፣ ካብኡ ዘይፍለይ። ሕጂ ከም ደለይቲ ፍትሒ ብፍላይ ሃጓፋት ኣለዎ ማለት እዩ። ዋላ ጸላኢ ንዓኻ መሲሉ ንዓኻ ዘእንግድ ሜድያ ዝመስል ክቕርበልካ እውን ባይታ ኣሎ ማለት እዩ። ሕጂ እቲ ፕሮፓጋንዳ፣ እቲ ፌክ፣ እቲ ፕሮፌሽናል ኒውስ፣ ብፍላይ ብጀካ እቲ ኣስተምህሮ፣ እቲ ሓበሬታ ባዕሉ፣ እቲ ኒውስ፣ መወከሲ ዘለዎ ናይ ኒውስ ፕሮፌሽናል፣ ከምቲ ዓንተወይ እውን እንታይ ኢልካ ነርካ፣ ናይ ቁጠባዊ ሓይሊ ወይ ከዓ ቁጠባዊ ኣድላይነት ኣብ ሜድያ፣ እወ፣ ናይ ሜድያ ማዕከን ከም መሳርሒ ኣብ ኩሉ ክፋል ናይቲ ኣድላይ ኣለዎ ትብሎ ሓበሬታ ክትረኽበሉ ትደሊ ከባቢ ኮረስፖንደንት ክህልዉኻ ኣለዎም። እቶም ኮረስፖንደንት እውን ኩሉ መሳርሕታት ዝወነኑ ክኾኑ ክእሉ ኣለዎም። ነቲ ሓበሬታ ኣብ ዝተደለየ ግዜን ኣብ ቅልጡፍ ግዜን ክበጽሕ መታን፣ you know፣ ምስ ገንዘብ ዝተኣሳሰር እዩ። በዚ ዝኸይድ ዘሎ ግን ነታ ሕቶ ሕጂ ክመጽእ ተተረዲእካኒ፣ እተን ናይ ኢንተርቴይንመንት ሜድያ ዘለዋና፣ እዘን ናይ ደርፍታትን ናይ ፊልማትን ዝዝርግሓ፣ ናይ ዩቱብ፣ ናይ ሶሻል ሜድያ ዋላ ንበለን፣ ሶሻል ሜድያን፣ እዚ ንደለይቲ ፍትሒ ወይ ብደለይቲ ፍትሒ ተባሂሉ መቁፀሪ ዘይብሉ፣ መወዳእታ ዘይብሉ ዩቱብ ቻነላት ከዓ ሓደ ኮይኑ ይረኣየና ሓንሳ ሓንሳ። ኩሉ ንውልቃዊ፣ ንናቱ ትካላዊ ክስታይ ደኣ እምበር፣ ክሳብ ክንድቲ ረብሓ ኣለዎ ትብሎ ዶ፣ ጥቕሚ ኣለዎ ዶ ትብሎ፣ ብከምዚ ዓይነት መገዲ ክቕፅል ከሎ ማለት እዩ። ጉድኣቱ ወይ ጥቕሙ ኣብ ምንታይ ክንፈልዮ ይኽእል? ብዓይኒ ኮመርሻል ተሪናዮ፣ ኩሎም ነቲ ከፊቶሞ ዘለዉ ቻነላት መኻዕበቲ ገንዘብ እዮም ገይሮሞ ዘለዉ። እቲ ካብኡ ዝኣቱ ኣታውታት ነቲ ቃልሲ ዘወፍይዎ ኣይኮኑን። ናብቲ ቃልሲ ክሰላሰል ኣለዎ ዝበሃል ኣድላይ ማለት ሓደ ሴንትራል ዝተማእከለ ኣይኮነን እቲ ካይዳ። ዋላ ኣብ ነንሕደን ክመላልኣ ኣብዚ ከመይ ትሪኦ? ኣብ ኣጠቓቕማ ናይ ደለይቲ ፍትሒ ብፍላይ ብገለ ንፈልጦምን ዘይንፈልጦምን ዩቱብ ቻነል ተኸፊቱ ንደላይ ፍትሒ እዩ ቃንኡ ዝመስል እቲ ቀራርባ ገለ ኢልካ ትኸይድ እሞ፣ ግን መን ኣሎ ብድሕሪት ኣይትፈልጥን። ንምንታይ እዩ ተኸፊቱ እቲ ቻነል ኣይትፈልጥን። እሱ ክልተ ነገር ርባሕ ኣሎ። እሱ ክሰዶ ዝደሊ መልእኽትን ብኡ ገይሩ ከዓ ኣታዊ ከዓ ይደሊ እሞ ከመይ ትብላ እዚኣ፣ ኣብዚ ሕጂ ብብዝሒ መቁፀሪ ዘይብሉ ክስታይ ንሪኦ ዘለና። ኦኬ፣ ስማዕ ዶ ኣለኹ? ፅቡቕቲ ፖይንት ኢኻ ኣልዒልካ። ስማዕ ዶ ኣለኹ? እስኪ ሓደ ሓደ ግበሩለይ። ኦኬ፣ ኣይ ቲንክ እዚ ዘለዓልካዮ ነጥቢ ብጣዕሚ ፅቡቕ እዩ። ንዕኡ እዩ እውን እቲ ሚድያና ሲ ኣብ ገለ ክዛረብ ከለኹ ሲ ሞር ኦርጋናይዝ ዝኾነ ኮኦርዲኔት ዝኾነ ኣይኮነን ዝበልክዎ ማለት እዩ። ሕጂ የስ፣ ነቲ ቃልሲ ሓገዝቲ ዝመስሉ ይነበር ኣይትፈልጦም ኢኻ። ገሊኦም ተዓቕሞም ኮይኑ ክኸውን ይኽእል እዩ። በቲ ብዙሕ ነቲ ቃልሲ ብዘይሃንፅ፣ ሰብ መዘናግዒ ንዕኦም እቶት ብደምፃሎም መንገዲ ዘዳልውዎ ድፍንዎ ካብ ፍልጠት ዝተላዕለ ክኸውን ይኽእል እዩ። ኮነ ኢልካ እውን ነቲ ዝግበር ዘሎ ቃልሲ ኣንፈቱ ንምስሓት እውን ክኸውን ይኽእል እዩ። ሕጂ እዚ እንታይ ይመስለካ? ልጓም የብሉ እቲ ቃልሲ ዝግበር ዘሎ። ሕጂ ሓደ ፀላኢ ኣለና ኢልና፣ እቲ ፀላኢ ንህዝብና ዝረግፅ ዘሎ፣ ዝጭቁን ዘሎ፣ ዓዲ ደፅነት ዘሎ ስርዓት ኣለና። ንዓይ ትሰምዑኒ፣ ንዓይ ተደይሰማዕኩም ካብ ዝጥፍኡ፣ ዋላ እቶም ዝሰምዑ እውን ምኽንያት እናፈጠርካ ንዕኦም ዘዳኽም ነገር እዩ ዝገብር ማለት እዩ እቲ ስርዓት። ሕጂ እዚ ስለ ዝኾነ ኩልና እቲ ናይ ኦፖዚሽን ሚድያ፣ ኢንተርቴይንመንት ሚድያ ይኹን እቲ ሃርድኮር ነቲ ኣብቲ ሃገር ዝግበር ዘሎ ዜናታት ብቐጥታ ዘመሓላልፍ ይኹን፣ እዚ ኩሉ እንታይ ክኸውን ኣለዎ? ገለ ባይታ እንተዝህልወና እንራኸበሉ፣ ኣብኡ እንድሕር ተራኺብና መን ኣበይ ይሰርሕ ኣሎ፣ እንታይ ይነጥፍ ኣሎ፣ ስለ ንፈላለጥ ክንፃሎ ንኽእል። ዋላ እዚ ነልዕሎ ዘለና ክለዓል ይኽእል። ምስ ተለዓለ ሕጂ እቲ ሰብ እቲ ፍልጠት ዝጎደሎ ተልዩ ኖ፣ እሞ ንሕና ሕጂ እቲ ኩሉ ንገብሮ ዘለና ኣብ ዓድና ለውጢ ከነምፅእ ኢና። በዚ ትኸዶ ዘለኻ ኣካይዳ፣ በዚ ትገብርዎ ዘለኹም እንተ ደኣ ኮይኑ ግን፣ ዋላ ነቲ ሰብ ሓደ ሓደ ግዜ ሲ እንተ ደኣ ናይ መራኸቢ ባይታ ኣሊካ፣ ሓንቲ ካብተን ዝገበረን ናይ ኢንተርቴይንመንት ኣምፂኻ እስኪ እዚኣ ንርኣያ ኢልካ ኮፍ ኢልካ ምስኡ ክትዛረበላ ትኽእል ኢኻ። ስለዚ እዚኣ ሲ መልእኽቲ ናይ ብሓቂ ነቲ ንደልዮ ዘለና ለውጢ ድያ ተመሓላልፍ ዘላስ ወይስ ስቕ ኢላ ነቲ ሰብ ኣርሒቓ ወይ ነቲ ሰብሲ ካብቲ ቃልሲ ከም ዝሃድም እያ ትገብሮ ዘላ? ሕጂ ናይ ርድኢት ጉድለት እንድሕር ኮይኑ ኣናሊሲስ ከተካይድ ከለኻ ክርድኦ ክእል እዩ እቲ ሰብ። ሞር ከዓ ከም ዝሓስብ ሃናፂ ብዝኾነ መልክዕ ከም ዘቕርቦ ክትገብሮ ትኽእል ኢኻ። እንተ ደኣ ናይ ብሓቂ ካብቲ ስርዓት ብዝተፈላለየ መልክዕ ነብሱ መልክዑ ቀይሩ ዘመሓላልፍ ኮይኑ ከዓ ዋላ ከምኡ ጌርካ እውን ኣይክቕየርን እዩ። እዚ ከዓ እንታይ ክጠቕመካ እዩ? ስታንዱ ክትፈልጦ ክጠቕመካ እዩ። ስታንድ እንተ ደኣ ፈሊጥካ እሞ ናይቲ ስርዓት መሳርሒ እንድሕር ኮይኑ ካብ ስርዓት ኣይትፈልዮ ኢኻ። ንዕኡ እውን ፓርት ናይቲ ሚድያ ቃልስኻ እንታይ ክትገብሮ ኣለካ? ታርጌት ክትገብሮ ኣለካ ማለት እዩ። ምኽንያቱ ንዓኻ መሲሉ እቲ ቃልስኻ የዳኽም ስለ ዘሎ። ስለዚ ነቲ ሕብረተሰብ ከዓ ነቲ ብዙሕ ርድኢት ዘይብሉ እሞ ከም ናይ መቃለሲ ገይሩ ሓሲቡ ዝወስዶ ከዓ ከም ዘለለዮ ትገብሮ ኣለኻ ማለት እዩ። ሕጂ እቲ ኪ ፀገም እንታይ እዩ ዝብል ኣነ፣ ኮኦርዲኔትድ ዝኾነ ኣሰራርሓ የብልና። እቲ ኩሉ ኣብ ሚድያ ዝነጥፍ ዘሎ፣ ኣይ ዶንት ኖ፣ ምናልባት ምልሰለይ ትኽእል ነዚ ናይዚ ሕድሪ ጀጋኑና ሲ ምስ ካልኦት ከማኹም ዝኣመሰሉ ዝነጥፉ ዘለዉ ሲ ተኣኪብኩም ብመልክዕ ኮንፈረንስ ድዩ ብመልክዕ ወርክሾፕ ድዩ ሰሚናር ድዩ ተዛተኹምሉስ ኣሎ ዶ ብዛዕባ ስራሓትኩም? ኣይ ዶንት ኖ፣ ድሓር መልሲ ክትበኒ ትኽእል ኢኻ። እንተሎ ፅቡቕ፣ ኣነ ኣይፈለጥኩዎን ማለት እዩ። ግን ናተይ ዘለና ኣፍልጦ የለን። ሕጂ እታ ሕቶኻ ክምልስ እንድሕር ኮይነ፣ እቲ ፀገም እንታይ እዩ? እዚ ከምዚ ዓይነት ከም ድላዩ ፍንው ከይድ ስለ ዘሎ ሰብ በቲ ዝመፀሉ እምበሪ ከምዚ ዓንተወይ ብዝተፈላለየ መልክዕ ዋላ እቲ ቲዎሬቲካል ፋውንዴሽን ድዩ እቲ ተግባራት ናይቲ ሚድያ ድዩ እዚ ኩሉ ዝበልክዎ ነቲ ስነ ሓሳብ እቲ ተረዲኡ ሰብ ኣይመፅእን እዩ። ኣይመፅእን ዘይኮነስ ነቲ ዝገብሮ ዘሎ መልእኽትስ ኣየመሓላልፍን እዩ ዘሎ። እንተ ደኣ ኣፍልጦ ዘይብሉ ከዓ በቲ ዝመስሎ እዩ ክኸይድ። በቲ ዝመስሎ እንድሕር ዝኸይድ ኮይኑ ከዓ እንተ ደኣ ጽቡቕ ኣፍልጦ ዘለዎ ኮይኑ ነቲ ቃልሲ ብዘድምዕ መንገዲ ክገብሮ እዩ። እንተ ደኣ ዘይብሉ ከዓ ኣብቲ ቃልሲ ጨሪሹ ኮንትሪቡሽን ዘይብሉ ወይ ከዓ ነቲ ቃልሲ ዝሃሲ መንገዲ ክኸውን ይኽእል እዩ። ሕጂ እቲ ክንገብሮ ዘለና ሓደ እቲ ቀዳማይ ክንገብሮ ዘለና ድብል ኣነ ኣብቲ ሚድያ እንታይ እዩ? ሓደ ስትሮንግ ዝኾነ ሚድያ የድልየና። ሕብረተሰብ ልክዕ ምስቲ ነቲ ብቲ ዓዲ ዘሎ ሚድያ ኪንኡ ካብኡ ብዝበለፀ ናይ ህዝቢ ኤርትራ ክምህሮ ዝኽእል፣ ነቲ ኢንተርናሽናል ኮሚኒቲ ኢንፎርም ክገብሮ ዝኽእል ሚድያ ክንፈጥር ክንክእል ኣለና። ምክንያቱ እሱ እዩ መሳርሒና። ኣብ ዘለናዮ ዘበን ሲ ገሊኡ ኖኖ ስርዓት እዚ ብደም ዝመፀ ስለ ዝኾነ ሲ ደም ብኡ ኢኻ ክትገጥሞ ዘለካ ዝብል ኣሎ። እቲ ዘበን ሰውራ ኤርትራ ዝተመስረተሉን ሕጂ ዘለናዮ ዘበኒ እዚ ናይ ዘበን ፍልጠት፣ ናይ ዘበን ቴክኖሎጂ እዩ፣ ናይ ዘበን ሚድያ እዩ። ጥራይ ነቲ ሚድያ ከመይ ጌርካ ትጥቀመሉ። ሕጂ እቲ ሚድያ እንተ ደኣ ጽቡቕ ጌርና ሓደ ስትሮንግ ዝኾነ ሓያል ሕብረተሰብ ክኣምኖ ዝኽእል ሚድያ ክንፈጥር ክኢልና፣ እቲ ሚድያ እንታይ ክገብር እዩ ማለት እዩ? ሰብ ነቲ መልእኽቲ ክረክብ እዩ። ምስ ተረድኦ ምስ ፈለጠ ከዓ ኖ ክብል ክጅምር እዩ ማለት እዩ። ኣብ ብዙሕ ዓድታት ዝተገብረ እዩ። ስለዚ ናብኡ ገጽና ክንስጉም ክንክእል ኣለና። ሕድሪ ጀጋኑና ኣብዚ በፂሑ ኣሎ፣ ጽቡቕ ስራሕ ይኸይድ ኣሎ። ምስቶም ከምኡ ዝኣመሰሉ ተመሳሳሊ ዝኾነ መልእኽቲ ዘመሓላለፉ ዲስከስ ጌርካ መርጅ እውን ትገብር። ነዚ ሲ ሓደ ፕሮፌሽናል ዝኾነ ኣካይዳ ጌርካ ኣክንዲ ብዙሕ ዝኸውን ሓደ ኮይኑ ወይ ከዓ ዝተፈላለየ መፈነዊ ክህልዎ ይኽእል፣ ግን መልእኽትኻ ኮኦርዲኔት እናገበርካ ነቲ ሕብረተሰብ ብዝምህርን ብዝሃንፅን። ኩሉ ግዜ ዋላ ኢንተርቴይንመንት ንበል፣ ኩሉ ግዜ ኣነ በቲ ሓደ ኣብቲ ሚድያ ከፅንዕ ዝገበርክዎ መፅናዕቲ እንታይ እዩ ነይሩ? ኢንተርቴይንመንት ኤዱኬሽን ዝበሃል ኣሎ። ሚድያ ሲ ከይገርካ እቲ ሚድያስ እናዘናጋዕካ ትምህረሉ። ኩሉ ግዜ እቲ መልእኽቲ፣ እቲ ትምህርቲ፣ ሕብረተሰብ ክፈልጦ ዝደለኻ መልእኽቲ ምስቲ ምዝንጋዕ ጌርካ ከተእትዎ ኣለካ። ኣብ ኦፖዚሽን እንድሕር እዩ፣ ብኦፖዚሽን ሳይድ ኮይኑ መዘናግዒ መልእኽቲ፣ ፈነወታት እንተ ደኣ ዝገብር ኮይኑ፣ ኣብታ ፈነወ እቲ ዝድለ መልእኽቲ ከእትዎ ክኽእል ኣሎ። እዚ ብቐሊሉ ተእትዎ ኣይኮነን፣ ኣፍልጦ ክህልወካ ኣለዎ። እቲ ኣብ ሚድያ ዝነጥፍ ዘሎ እውን ኩሉ ሰብ እንተ ደኣ ኮኦርዲኔትድ ኮይኑ እውን፣ ትሬኒንግ ክወሃብ ይኽእል እዩ። እቲ ስደት ሲ ሓደ ምናልባት ዝሃበና ጸጋ ንጥቀመሉ ዶ ኣለና ኣይንጥቀመሉን ኣይደኖ፣ ግን፣ ናይ ትምህርቲ ዕድል ኣብ ክህቡ ዝኽእሉ ዓድታት ንኸይድ ኣለና። ብደረጃ ዩኒቨርሲቲ፣ ብደረጃ PhD፣ ብኩሉ ነገራት እታ ሃገር ኣብ ደገ ዘሎ መዓት ምሁር ኣለዋ። ነዚ ድሕር መንገዲ እንተ ደኣ ከነዳልዎ ኮይንና፣ እዞም ዝተፈላለዩ ክእለት ዘለዎም ሰባት እንታይ ክገብሩ ክእሉ እዮም? ነቶም ናይ ሚድያ ሰባት ኣብ ሚድያ ድልየት ዘለዎም፣ ዝነጥፉ፣ ዓቕሚ ዘለዎም ሞር ፍልጠት ንክውስኹ ክሕግዙ ክእሉ እዮም ይብል። I don't know, I try to፣ እቲ መልሲ ክህብ ፈቲነ ኣለኹ። ደየዕግብ ክኽእል እዩ። ካልእ ኣብዚ ገዛ ከዓ ዝምልኣሉ እንተልዩ፣ ክምልእ፣ ጽቡቕ። ጽቡቕ፣ ጽቡቕ፣ የዕግብ እዩ፣ የዕግብ እዩ። ኣነ ሓቲተ፣ ኣነ ዓጊበ ኣለኹ። ኣብ ካልኣይቲ ሕቶይ ክኸይድ ተኾይነ፣ ካብኡ ቁሩብ ዘይትፍለያ፣ ኣብቲ ሶሻል ሜድያ እየ እውን ሕጂ ክምለስ ማለት እዩ። ብፍላይ ኣብ ደለይቲ ፍትሒ እየ ዝያዳ ከተኩር።